ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ሰዓት 2 ካብ ለንደን ካናዳ ዝመሓላለፍ ናይ ንጋባእ ህዝቢ ኤርትራ ፈነወ እዩ። ንጋባእ ኩሉ ሳዕ ህዝባዊ ቃልሲ ኮይኑ ምእንታኻ ይቃለስ። ራእይና ንስካ ሓንሳብ ሪፍሌክት ገብር ኣሎ፣ ኤኮ ገብር ኣሎ እሞ ራእይና ህዝብና ነቒሑ ቀንዲ መሰረት ሽግራቱ ኣለልዩ ተወዲቡን ሓይሉን ብምውፃእ ናይ ባዕሉ ጉዳይ ባዕሉ ብምስራሕ ኣብ ምህናፅ ንዕኡ ዘገልግል ፖለቲካዊ ስልጣን ክበፅሕ እዩ። ንሱ ጥራሕ ኣይኮነን፣ ድሕሪ ምልጋስ ምልኪ ህዝባዊ ትካላቱ ብምህናፅን ብምሕያልን ነቲ ዝሰርሖ ስርዓት ብንጹር እናተኸታተለ ክቆጻጸሮ ክበቅዕ እዩ። ንሱ ድማ ዋሕሱ እቲ ህዝቢ ባዕሉ ጥራሕ ስለ ዝኾነ እዩ። ህዝቢ ሰሪሑ ዘይቆጻጸሮ ስርዓት ወይ መንግስቲ ፍትሓዊ ክኸውን ኢልና ኣይንኣምንን። ናይ ሎሚ ርእሲ ወግዕና ኢሳያስ ኣዋዲዱ ዝሰርሖ ህግደፍ ኣዝዩ ርዑድ እዩ። ካብ መን ውፅኢቱ ኸ ዝብል እዩ። ህግደፍ ካብ ዘመነ ቃልሲ ብፍላይ ድማ ካብ ዘመነ ምፍጣር ሰልፊ ናጽነት እናተተትዐን ሃገራውያን ተቓለስቲ እናበልዐን ዓብዩ ዝገበለ ውልቀ ኢሳያሳዊ መራሒ ኣፈወርቂ እዩ። ኢሳያሳዊ ኣፈወርቂ እዩ። መሳርሒ ስልጣኑ እዩ። መሳርሒ ቁጠብኡ እዩ። መሳርሒ ፖለቲክኡ እዩ። ህግደፍ መሳርሒ ዝነደፎም ውጉኣቱ እዩ። መሳርሒ ዝነደፎም ወይ ከዓ ዲዛይን ዝገበሮም ውግኣቱ እዩ። እቲ ቀንዲ ግና ኩሎም ተደማሚሮም መሳርሒ ኩሉ መዳያዊ ምጭፍላቕ ህዝቢ ኤርትራ እዩ። ህዝባዊ ግንባር ንዲሞክራሲን ፍትሕን ንህዝቢ ኤርትራ መላገፅን መቃለልን ንዓለም ከዓ መዘናግዒ መዕሸዊ ተስፋ እዩ ተሰሪሑ። ንሱ ድማ ትኽስያ ድሙስ መዘንግዕ ኣንጭዋ ኮይኑ ኣእጋር ኢሳያስ ኣብ ድልዱል ክሳዕ ዝረግፃ ንኸገልግል ዝተዋደደ እዩ። ሓንቲ ሃገራ ጥንጢና ዝተሰደደት መንእሰይ ብዛዕባ ህግደፍ ኣብ እነውግዓሉ፣ ህዝብና ይፍቶ ይፅላእ፣ ሃገር ብሙሉኣ እኮ ህግደፍ እያ ኢላ ብሓፂር ገሊፃቶ። ህግደፍ ናይ ሞራሊ ባንክራፕት ምትእኽኻል ስለ ዝኾነ ከዓ ፀረ ክብርታትን ባህልታትን ብዓንዳ ርእሱ ድማ ፀረ ኤርትራዊ ሃገርነት። ኢሳያሳዊ ህግደፍ ህዝብና እናበልዐ ይነብር። እቶም ዝሰርሖም ውሑዳት ንህዝብና ካብ ዘለዎ ናይ ብርሰት ዕንወተ ሃገር ከድሕንዎ ድልየት የብሎምን። ፀረ ስልጣናቶምን ረብሓታቶምን ስለ ዝኾነ ድማ እዩ። እቶም ዝተረፉ ከዓ ንድልየታቶም ዘፈፅም ዓቕምታት የብሎምን። ስለ ዝኾነ ነቲ ዝጸንሐ ወተሃደራውን ጸጥታውን ኣወዳድባ ብህዝባዊ ኣወዳድባ ክስዕርዎ ኣይከኣሉን። ውግእ ብዘይ ጥይት ከም ዝሰዓር ኣይተረድኦምን። ፖለቲካውን ህዝባውን ውደባ ካብ ጥይት ንላዕሊ ስለ ዝሕይል ድማ እዩ። እሞ ካብ ምንታይ እዩ ዝርዕድ? ኢሳያስን ዝመርሓ ጉጅለ ህግደፍን ካብ ምንታይ እያ ትርዕድ? ወይ ካብ ምንታይ እዮም ዝርዕዱ? ብቐዳምነት እቶም ሰልፊ ናጽነት ካብ ዝሰርሕ ኣትሒዙ ዝፈጸሞም ክንፈ፣ ሚዩት ግበራ ክንፈ፣ ሚዩት ግበራ ክንፈ፣ ኦን ኣላ። ጽቡቕ ጌርካ፣ ኣነ እውን ክሓትት እናበልኩ እየ። በዚ ከዓ ስለ ዝዛረብ ዘለኹ ስራሕ ተኣሽሙ ኮይኑ። ብቐዳምነት እቶም ሰልፊ ናጽነት ካብ ዝሰርሕ ኣትሒዙ ዝፈጸሞም ግፍዕታት ስለ ዘባህርርዎ ካብ ነብሱ እዩ ዝፈርሕ። ከይልወጥ እዩ ዝፈርሕ። ስለዚ ኸዓ እዩ ንለውጢ ዝቐትል። ቀጺሉ ካብ ንለውጥን ኩለመዳያዊ ምዕብልናን ዘኸትሎ ሓሳባት ወይ ስነ ሓሳባት ይፈርሕ። ስለ ዝኾነ ኸዓ ነቶም ኣመንጨውቲ ሓሳባትን ነቐፍትን ይገፍዕን የጥፍእን። ህዝቢ ከይመሃረሉን እቲ ሓሳባትን ራእይን ከዓ ተዓፊኑ ምእንቲ ክቕንን እዩ። ህዝቢ ኣብ ስልጣን ስለ ዘየምፅኦ እታ ስልጣኑ ናብ ህዝቢ ከይትወድቆ እዩ። እቲ መሳርሒኡ ቁንጮ ኤሊት እቲ መላኺ ኣብ ዘልግሰሉ ብዛዕባ ቀጻሊ ጣዕመ ህይወቱን ዘረጋግጸሉ ስልጣኑን ስለ ዝሓስብ ምቋም ህዝባዊትን ፍትሓዊትን ሃገር ዘኸትሎ ተሓታትነት ስለ ዘፍርሖ እዩ። ካብ ዝቆንቆነ ኣተሓሳስብኡ ናይ ምልዋጥ መስርሕ ልምዲ ስለ ዘየብሉ ንለውጢ ናብ ምዕብልና እዩ ዝፈርሕ። ስለ ዝኾነ ኸዓ ብዝከኣል ንለውጢ ዓፊኑን ጨፍሊቑን ይሕዞ። ኣብ ውሽጢ ከም ዝበኩዕን ሓደ እዋን ከዓ ድሕሪ ሓያል ጸቕጢ ተተኪሱ ከም ዝወፅእን ይፈልጥ እዩ። እተን ለባማት መሃዝትን ሓያላትን ኣዴታተይ ካብ ዳጉሻ ጉዕሽ ስዋ ይጸምቋ። ነቲ ጉዕሽ ኣብ ዕትሮ መስተንፈሲ ብዘይርከቦ ሓቲመን የቐንዮ። ድሕሪ እቲ ዝመደብኦ መዓልታት ከፊተን ይጥዕምኦ እሞ እቲ ካብ እኽሊ ብእኽሊ ዝሰርሕኦ ነጺሩን ሓይሉን መወዳድርቲ ዘይርከቦ መስተ ኮይኑ ይወፅእ። ኩሉ ሳዕ ተዓፊኑ ዝተጸቕጠ ነገር ተሪሩን ሓይሉን ይወፅእ። ካብ ሰዲመንተሪ ሮክ ክንዕዘብ ንኽእል። ስለ ዝኾነ ሓንቲ ሸሎኻ እንተሰቲና ክንንቀሳቐስ ኣብ እንትንስኣሉ ሰንከልከል ንብል። ካልኣይቲ ሸሎኻ እንተደጊምና ኣወላጊዱ የውድቐና። መዓዝኡ ጥዑም ናብ ርእስኻ ምስ ደየበ ግና ንሞተር ነርቭ ይቆጻጸሮ። ስለ ዝኾነ ኸዓ እዮም መሓውርና ካብቲ ክንስጉሞ ዝሃቀናዮ ሓዲጎም እናተወላገዱ ንኣካላት ምስካም ስኢኖም ናብ መሬት ዘግ እትብል። እስያሳዊ ምልኪ እምበኣር ካብቲ ግዜ ዝወስድ ግና ንዘለኣለም ክቆጻጸሮ ዘይክእል እዩ ዝርዕድ። ናይ ኩሎም መሊኾም ዝገዝኡ ባህሪ እዩ። ኢሳያስን ቁንጮ ምርጻቱን ናርሲሲስትስ እዮም። ብዘይካ ናቶም ናይ ነብሳቶም ዘረጋግጽ ልዕልና፣ ህዝቢ ኤርትራ እንታይ የድልዮ ዘየገድሶም፣ ኣብ ውልቅታቶምን ውልቀ ጉጅለኦምን እንተተነጺሎም ክወድቁ ምዃኖም ዝርድኡ እዮም። እዚ ኢሳያስ ካብ ግዜ ቃልሲ ኣትሒዙ ክሳዕ 33 ዓመታት ድሕሪ ናጽነት ዘርኣየና ቀጢን መገዱ እዩ። ምሁራት ነዚ ባህርን ዘስዕቦ ተግባራትን ብዝንባለ ኣእምሮ ወይ ከዓ ናርሲሲስቲክ ፐርሶናሊቲ ዲስኦርደር ይገልጾ። ናብ መንቀሊታቱን ዘብጽሖ ደረጃታትን ክኣቱ ይደልን፣ ከምቲ ዝበልክዎ ናይ ምሁራትን ፈሊጣውያን ወይ ተመራመርትን ስራሕን ቦታን ስለ ዝኾነ። ሎሚ ዘገድሰና ህዝብና እምበር ዶ ጥዕና ኣለዎ ኢሉ ናይ ሕቶ ምልክታት ከልዕል እዩ። ህዝብና ካበይ በቂሎምን ብምንታይ ሓሊፎምን ኣብዚ በጺሖምን ብመጠኑ ይፈልጥ እዩ። ታሪኽ ኢሳያስን ደቀ መዛሙርቱን ዘይፈልጥ ግና እናተማሃረ ዝዓቢ ዘሎ ትሕቲ 45 ክሳዕ 50 ዝዕድሚኡ ሓድሽን ቀጻልን ወለዶ እዩ። እዚ ንሃገሩ ወኒኑ ኣብ ረብሕኡን ረብሓ ህዝቡን ከውዕላ፣ ሕድርን ሓላፍነትን ኣብ እንግድዕኡ ዝንበረሉ ድማ ንሱ እዩ። ታሪኽ ወለዱን ኣባሓጎታቱን እወንትንኡን ኣሉታውነቱን ናተይ እዩ ኢሉ ብምርዓም ዕዘት ክህቦ ምስ ዝኽእል ክሓቁፍን ክሕቆፍን ይኽእል እሞ፣ እታ ዝምነያ ፍትሓዊት ሃገሩ ኣብ ምህናጽ ይዕወት። ህግደፍ ካብዚ ዝጠቐስክዎ ባህርያት ብምብጋስ ተደናገጽትን ሓቖፍትን ኣይኮኑን። ኣቕልቦን ምሕብሓብን ዝጸምኦም ኣይንዕጸፍን በሃልቲ እዮም። እቲ ዝኸፍአ ገጹ፣ እቲ ዝድግፎም ካብቲ ካብቲ ዝሳቐ ህዝቢ ምዃኑ ምቕባል ኣብዮም፣ ከም ዓቢ ጸጋ ሃገር ተቐቢሉ ኣብ መን ከማኣቶም ምውዳቑ እዩ። ከም ኣምላኽ ዝርእይዎ ምፍራዮም እዩ። ሓደ ምሳሌ፣ ግሩሃት ካብ ወለድና፣ ምሁራት ካብ ወለድና፣ ኖ፣ ኖ፣ ጽቡቕ ኣለኹ። ግሩሃት ካብ ወለድና ንንጉስ ሃይለ ስላሴ፣ እቲ ንሕና ቆልዑት ኮይንና ትዝክርዎ እንተኾይንኩም፣ ጃንሆየ፣ ጃንሆየ፣ ኣንጭዋ በሊዓቶ፣ እንታይ እዩ ዝበሃል ዝነበረ? ያሆየ፣ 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 ኣንጭዋ በሊዓቶ ጃንሆየ ኢልና ክንደርፍ እንከለና፣ ሰላማዊ ሰልፊ ክንገብር፣ ከተማ ከነዕገርግር እንከለና፣ እቶም ወለድና ግሩሃት ከዓ፣ ዋይ፣ እዞም ንጉስ እሲ ምእንታና ክጽልዩ ኣብ ቦጥ ማይ እዮም ዝሓድሩ እናበልዎምስ፣ ኣንጭዋ በሊዓቶም ኢሎም ክደርፉ እዞም ቆልዑ ኢሎም ይቋየቑና ይረግሙና ነይሩ። እሞ ንኢሳያስ እውን ንሱ ተዘይህሉስ እቲ ዓዲ ኣይምሃለወትን ኢሎም ዝመጻደቕሉ ኣይወሓዱን። ድሕሪ እዚ ኩሉ ኢሳያሳዊ ጉጅለ እንታይ ኣፍርዩ? ውጽኢት ናይዚ እኩብ ድምር ዝሓለፍናዮ እንታይ ኢልና ክንሓትት ግድን ይኸውን። ህግደፍ ቁጠባ ሃገርናን ሓድሽ ወለዶን ሓምሺሹን ይቕጽልን። ናይ ውግእ መሽነሪ ብምድላብ ኣብ ንሃገር ረብሓ ዘይብሉ ተኸታታሊ ውግኣት ብብዙሕ ኣሽሓት መንእሰያት ክሞቱ እንከለዉ፣ ብዙሓት ከኣ ሰከም ሃገር ዝኾኑ ውጉኣትን ስንኩላትን ኣፍርዩ። ብብዙሓት ኣሽሓት መንእሰያት ካብ ሃገሮም ክስደዱን ሃገር ክበርስን ገይሩ። ህዝብና ብጽጽ ከይብልን ርእሱ ኣቕኒዑ ከይነብርን ንቑልቁል ዝኣፉ ደፊእዎ። ናይ ምልኩ ፈተና ስለ ዝኾነ፣ ኣብ ቀርኒ ኣፍሪቃ ሰላም ከይሰፍን ይቃለስ። ስለ ዝኾነ ኸኣ ሃገር ኣብ ከባቢናን ዓለምን ጽልእትን ድኻን ኮይና ትነብር። ህዝብና ሓቢሩ ጉዳይ ከይሰርሕ ህግደፍ ምክፍፋልን ምርሕሓቕን ፈጢሩ ኣብ ሕድሕዱ ዘይምትእምማን ብምፍጣር ክናቖት ገይርዎ። ኣብ መወዳእታ ንፍርሓት ክንፈርሖም የብልናን። እንተዘይኮይኑ ኣብ ውሽጢ ፍርሖም የንብሩና። ደገፍቶም ዘቕረቡ ምኽንያታት እንተቕረቡ ክሳዕ ክንደይ ምሁራት ኢና ኢሎም ይመጻደቑ፣ ኣብ ውሽጢ እቲ ዘፍርሖም እዮም ዝነብሩ። ምእንቲ ምንታይ ኢልና ግን ክንሓትትን ክንርኢን ይግባኣና። ኣብ መጨረሻ ከዘኻኽሮ ዝደሊ፣ ሰብ ካብ ሓመድ ከም ዝወጾ ናብ ሓመድ እዩ ዝምለስ። እዚ ኸኣ ዘይተርፍ እዩ። እቲ ሞት ብህይወት እንከለኻ ብውሽጥኻ ሙማት እዩ። ብሓንጎልካ ሙማት እዩ። ብስነ ኣእምሮ ምህሳይካ እዩ። ማሕበራዊ ህይወትካ ምብትትዑ እዩ እቲ ሞት። ኣብ ቅድሜኻ ጸልማት ጥራሕ ምርኣይ። ኣዒንትኻ ገርቢበን ብሩህ መጻኢ ክርእያ ዘይምኽኣል እዩ እቲ ሞት። ተስፋ ምቑራጽ። ብኺኖ ኣብ ቅድሜኻ ዘለዉ ሞንስተርስ ብኣባትር እናቐጥቀጡ ዝድህኹኻን ብኣካልን ብኣእምሮን ዘሰንክሉኻ ምርኣይ ሞት እዩ። ሓጋዚ ስኢንካ ኩሉ ካብ ፈጣሪ እዩ እሞ ፈጣሪ ይለውጦ ኣብ ትሕቲ ዝብል ተቃውሞ ከንብሩኻ እንከለዉ እዩ ሞት ዝበሃል። ንእምነትካ እውን ንሳቶም ክውስኑልካ እንከለዉ እዩ እቲ ሞት። ስለ ዝኾነ እታ ሃገር እትበሃል ፍርቂ ነብሳ ኣብ መሬታ፣ ፍርቂ ነብሳ ድማ ኣብ ባዕዳዊ ሃገራት ኣብ ስደት እያ ዘላ። ስለዚ እዩ እታ ሃገር ናብ ህዝባ መሊሳ እግሪ ክትተክልን ክትምዕብልን ህይወት ክትሰርዕ ክንቃለስ ዝህልወና። የቐንየለይ። ብዙሕ እዩ ክዝረብ ዝከኣል ብዛዕባ ምፍጣር ሰልፊ ናጽነትን ፈጣሪኣ ኢሳያስ ኣፈወርቅን ብዙሕ እዩ ክዝረብ ዝከኣል ካብኡ ክሳብ ሃገርና ነጻ ትወጽእ ዝሓለፈ ገድልን ብዙሕ እዩ ክዝረብ ዝከኣል ካብኡ ክሳዕ ሕጅን ዝቕጽል ዘሎን፣ ምኽንያቱ መዕገቲ ስለ ዘይተገብረሉ። እቲ ዝፍጸም ዘሎ ኸኣ ብዙሓት ብኣካል ተሳቲፎሞ፣ ብዙሓት ከኣ በዒንቶም ሪኦሞ ዝሓልፍ ዘሎ እዩ። ስለ ዝኾነ ህዝብና ኣብ ሓደ ቁም ነገር ከምቲ ክገልጾ ዝጸናሕኩ ኩሉ ግዜ እውን ዝግለጽ ንሱ ዝምነያ ባዕሉ ዝውንና ሃገር ተረኪቡ ንዕኡ ዘገልግል ስርዓት ካብኡ ክሳዕ ዝሰርሕ እቲ ቃልስና ቀጻሊ ዝኸውን እሞ ይኣኽለና ክሳዕ እዚ ዝበጻሕናዮ ናብ ገዛ ነውርዶ ንዘራረበሉ። ሕርኽርኽ ዝብሉ ነገራት እንተልዮም ኣይግብኦን እዩ ንኢሳያስ ወይ ከዓ ንህግደፍ ዝበሃል እንተልዩ ወይ እውን ዝተረፈ እንተልዩ ወይ እውን ክውሰኽ ዘለዎ እንተኮይኑ ወይ ሕቶ እንተልዩ ኣውፂእና ክንዘራረበሎም ይግብኣና። ምክንያቱ ናብ ህዝብና ኢና መልእኽቲ ነሕልፍ ዘለና። ንሕና ካብ ንውልቀ ሰብ ወይ ውልቀ ሰባት ምፅላእ ኣይኮንናን ንብገስ። እንብገሶ ካብቲ ህዝብና ዝሓልፎ ዘሎ ክውንነት እዩ። እቲ ክውንነት ዝፅላእ እዩ። ብዘይ ነቲ ክውንነት ሰራሕቲ ከዓ እቲ ክውንነት ክህሉ ኣይክእልን። ስለ ዝኾነ ንዘራረበሉ እቲ መድረኽ ንገዛ ተገዲፉ ኣሎ። ሕቶ እንተልዩ፣ ርእይቶ እንተልዩ፣ ከምኡ እውን ካብ ነቐፌታ ኣይንፈርሕን፣ ንነቐፌታ ንሃርፎ። ስለምንታይ? ክንእረም ዝግብኣና ክእርም ስለ ዝኽእል ማለት እዩ። እንደገና የቐንየለይ። እቲ መድረኽ ንገዛይ። እሞ ኢድና ሓፍ እናበልና ወይ እውን ድምፅና እናስማዕና ንዛረብ። ምኽንያቱ ቁም ነገሩ ምእንቲ ክንካትዓሉ ኣፅሪና ናብ ህዝብና ዘድሊ መልእኽቲ ክሓልፍ ክኽእል ምእንቲ እሞ ሓጋዚ ክኸውን እዩ እቲ እዚ መድረኽ ነካይዶ። ኣደርዋይስ ፖድካስት ጥራሕ ምገበርና ማለት እዩ። እሞ ንዘራረበሉ። ምሳሌታት እውን ከነልዕል ንኽእል ኢና። ካብ ዝረኣናዮ፣ ካብ እንረኽቦ ዘለና ጭቡጥ ሓበሬታታት ነቲ ኣቕሪብናዮ ዘለና ኣርእስቲ ዝትንክፍ፣ ምኽንያቱ ኢሳያስ እዩ ኣዋዲዱ ሰሪሕዎ ንህግደፍ እየ ክብል ጸኒሐ። ይኹን እምበር ርዑድ እዩ፣ ፈራሕ እዩ። ንኩሎም ናብ ስልጣኑ ዝመጣጠሩ ኣተሓሳስባታት ይጭፍልቕ። ሓንቲ ምኽንያት የለን። ምእንቲ ብስልጣን ምጽናሕን ረብሓ ናይ ስልጣን ምጉንጻፍን። ካሊእ ክንዲዚኣ ምኽንያት የለን። ብዛዕባ እታ ሃገር ክመፃደቑ ኣይክእሉን እዮም። ምኽንያቱ እታ ሃገር ማለት ህዝቢ ማለት እዩ፣ እቲ ህዝቢ ከዓ ይጭፍለቕ ኣሎ። ኣነ ከምኡ ይበልኩን ክብል ኣይክእልን። ኣነ ከምዚ እየ ዝብል ዘለኹ ክብል ኣይክእልን። ኣነ እዚ እየ ዝደሊ ክብል ኣይክእልን። ስለዚ መን እዩ እታ ሃገር? እታ መሬት? እታ መሬት እሞ ናብ ዝደለየ ሸጣን የካርያን ኣሎ። እቲ ምብትታን ናይ ህዝቢ ብክንደይ ኣሽሓት every time ዝኸይድ ዘሎ indirectly መሸጣ ናይ ህዝቢ እዩ። ምኽንያቱ ዝነብረላ ሃብታም ሃገር እናሃለወቶ እንከላ ከይነብረላ ስለ ዝተገብረ ይሕረጅ ኣሎ። ብኩሉ ኩርናዓቱ ከነንብቦ እንተ ፈቲና፣ እዚ ዘርእየን ዘረጋግፀልና ስለ ዝኾነ ኣብዚታት ብወገነይ ክንደናገፀሉ ወይ ክደናገፀሉ ኣይክእልን። ምኽንያቱ ክትደናገፀሎም እውን ኣየፍቅዱልካን እዮም። እቲ ምድንጋፅ ኣነሲ ኣብ ዓደይ ኣትየ ብሰላም ክነብር እናሰራሕኩ ክነብር እየ ዝደሊ። ይኹን እምበር እዝን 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 ጌጋ ስለ ዘሎ እንተዕረኽሞ ዶ ኣይሓይሽን ኢልካ ክትዛረብ እውን ኣይትኽእልን እያ። ምኽንያቱ እዚኣ እንታይ እያ ትሪገር ትገብር? ሓደ ከምኡ ኢሉ፣ ሓደ ከምኡ ኢሉ፣ ሓደ ከምኡ ኢሉ ናበይ እያ ክትበፅሕ? ነቲ ከየስተንፍስ ተሓቲሙ ዘሎ ህዝቢ ብምሳሌነት እናቐረበት ኣብቲ እውን ከልዕል እዩ፣ ኣብቲ እውን ከልዕል እዩ፣ ኣብቲ እውን ከልዕል እዩ። ነቲ ናይ ዘይምትእምማን መስመር ክትሰብሮ እያ። እዚ ከዓ እቲ ዘርዕዶም። ስለዚ ኣፀቢቕና ክንሪኦ ይግባኣና፣ ከነለልዮ ይግባኣና። እቲ ህዝብና ንቃለሰሉ ኣለና፣ ክንቃለስ ኢና ንብል እንተሊና፣ እቲ ቃልሲ እንታይ ትርጉም ክህብ ዘለዎ መገዲ ክንሰርሖ ክንክእል ኣለና። ምኽንያቱ ከምቲ ኣብ መእተወይ ዝገለፅኮ እቲ ህዝቢ ንዕኡ እትኾኖ ሃገር ባዕሉ ክሳዕ ዘይሰርሐ ፍትሓዊ ወይ ፍትሒ ዝበሃል ነገር ክረክብ ኣይክኽእልን። እሞ እንተተዘራረብናሉ ናይ ግድን ኣገዳሲ እዩ በሃላይ ኣነ። መርሓባ ዘርኡ ገዛና ኩልኹም። ሶሪ። መርሓባ ዳዊት። ይሓልፍ ጋሻ ስለ ይሓልፍ ጋሻ ተረኸዘኹ ክሳብ ሕጂ ምስ ተታሒዘ ጸኒሐ። ሕጂ ዝኣቱ ዘለኹ። ከመይ ቀኒኹም ኩልኹም ኣጋይሽና? ደሓን፣ ደሓን። ጽቡቕ። ኦኬ፣ ኦኬ። እንታይ ዝብሎ ሲ መእተዊ ክርከበሉ ዘይከኣል ቆንጠፍጠፈ እዩ። ሃይ ክንፈ። ሃሎ ክንፈ፣ ቀጽል። ከመይ ቀኒኹም ኩልኹም ብጾት? እንቋዕ ደሓን ተራኸብና። እቲ ክትብሎ ዝጸናሕካ ሓያል ነገር፣ ብዙሕ ክዝረበሉ ዝኽእል፣ ብዙሕ ክትዛረቦ ትኽእል ነገር ኣሎ። እቲ ስርዒት ናይ ህግደፍ ንሓደ መዓልቲ እዩ። ንጽባሕ ኣይጥምትን እዩ። ሕሉፍ እውን ክርኢ ከም ዘይብሎም ክሰርዕዎም ከለዉ፣ ዝበልናኩም ግበሩ፣ ዘይብልናኩም ምስ ትገብሩ ግን ዝብል መጠንቀቕታ ተዋሂቦም እዮም ዝወሃቡ። ስለዚ እንታይ ማለት እዩ? ሕቶ የለ ዋላ ርእይቶ የለ፣ ዝበልናኩም ተቐበሉ። ሓደ። ካልኣይ፣ ሎሚ ዝበልዋ ጽባሕ ክደግምዋ ዋላ ሓንቲ ሽግር የብሎምን። ሎሚ ሓደ ዓቢ ነገር እንድሕር ተረኣዩ ንጽባሕ ኣይኮነን ክብልዎ ጸገም የብሎምን። ምኽንያቱ ርእይቶን ሕቶን የለን። ርእይቶ ሕቶ ዘይብልካ እንድሕር ኮንካ ዝኾነ ነገር ክትገብር ክትቅይር ትኽእል ኢኻ። ዋ ትማሊ ከምዚ ኢልኩምና ነይርኩም ሲ ሎሚ ከመይ ገይሩ ከምዚ ክኸውን ኢልካ ስለ ዘይትሓትት ሎሚ ዝበልዋ ጽባሕ ክቕይርዋ ዋላ ሓንቲ ጸገም የብሎምን። በዚ መሰረት እዚ ነቲ ምስኦም ዝስራዕ ነቲ ምስኦም ከቕርብዎ ዝደልዩ ነገር ዘይሓትት እንተሓቲቱ ከዓ ዘየሎ ምስኦም ክኸውን። ዘየሎ ምስኦም ክኸውን እንታይ ማለት እዩ? ወይ ኣትዩ ኣሎ ክእሰር ወይ ጠፊኡ ኣሎ ማለት እዩ። ስለ ዝኾነ እዚ መፈራርሒ እዚ ሒዞም እዮም ንሶም ዝቐርብዎም። በዚ መሰረት እዚኦም ከምቲ ኣብ ታሽሙኻ ዘቕረብካዮ መእሰሪ ዘይብሎም ህግደፍ ዝኾኑ ማለት እዩ። ንኣብነት ሓደ ኣብነት ከምፅኣልኩም ሲ ኣብ ዝሓለፈ ግዜ ብዙሓት ተቃወምቲ ኢና በሃልቲ ግን ኣብ በዓል ናፅነት ተባሂሉ ብዝሓለፈ ዓመት ኣብ ኣዲስ ኣበባ ኣብ ዝዓበየ መእከቢ ቦታ ተኣኪቦም ነዚ ህዝቢ ተቃዋማ ይኹን ዘይተቃዋማ ይኹን ባዕሎም እንዳረኣዩ ባዕሎም ኣብኡ ክኣቱ ከም ዘለዎ እንዳገበሩ ብዙሕ ርኢና። ድሕሪ ዓመት ካይገበረ ከዓ ኩሎም ቶም ስርዓት ዝነበሩ ድዮም ተቃወምቲ ዝነበሩ ድዮም ክጠፍኡ ከዓ ርኢናዮም። ካብኡ ንሶም ክጠፍኡ ምስ ጀመሩ እንታይ ገይሮም? ህደሙ፣ ኣዲስ ኣበባ ንዓኹም ኣይትኸውን እያ ህደሙ እንዳበሉ ከዓ ኣብ ካምባላ ኣምፂኦሞም። ኣብ ካምባላ ከዓ ኣብ ዝሓለፈ ሰሙን እንድሕር ርኢኹሞም ዘለዎን ዘይብሉን ዘለዎን ዘይብሉን እንዳበልካ ከዓ ኣብኡ ከዓ ግደፍዎ፣ መዓት ጭደራ መዓት ሽግራት ይግበር ኣሎ። ፅባሕ ከዓ ካምባላ ከዓ ካልእ ፀገም ክመፅእ እዩ። እዚ እንታይ እዩ? ባዕሎም የእትውኻ እሞ ባዕሎም ከዓ ከጥፍኡኻ ይሓስቡ ማለት እዩ። ስለዚ እንታይ ርእይቶን ሕቶን ዘይብላ ህግደፍ እዮም ዝሰርዑ። እዚ ስለ ዝኾነ ከዓ እቲ ህዝቢ ተደናጊሩ ይነብር። እተደናገረ ከዓ ፅቡቅ እውን ኣይረክብን እዩ። ንምሸቱ ተቃዋሚ ነርካ ኢኻ ይጠፍእ፣ ደጋፋይ ነርካ ኢኻ ይጠፍእ። እንድሕር ደጋፋይ ነይሩ ክገድፎ ጀሚሩ ብገሊኡ ይጠፍእ። እዚ ነዚኣ እዮም ዝሰርሕዋ። እታ ኣቕሪብካያ ዘለኻ ኣርእስቲ ናይ ህግደፍ ስራሕ ንሎም መዓልቲ እንተዘይኮይና፣ ሎሚ ከተገልግሎም እንተዘይኮይና፣ ፅባሕ ኣይግደሱላን እዮም። ፅባሕ ካልእ ኣለዋ። ትማሊ ሕልፍቲ እያ፣ ኣይግደሱላን እዮም። ስለዚ እቲ ዝደናገር ዘሎ መንእሰይ፣ እዚ መንእሰይ እዚ ብጣዕሚ ናብ ፅቡቅ ካይከይድ ናብ ሕማቅ እንዳኸደ ዝነብር ዘሎ እዩ። ንዓድና ከዓ ዝሃስያ ዘሎ ኩነታት እዩ ንሪኦ ዘለና። ስለዚ እዚ ክብል ይደሊ። የቐንየለይ። Thank you ኣርኣየ። ንዛረብ እስኪ፣ ርእይቶታትና ንሃብ። ወይ እውን ሕቶታት ነልዕል። እስኪ እዚ ኩሉ ካብ ርአናሲ፣ ምክንያቱ እዚኣ ቪድዮ ስቕ ምባል ኣይትፈቱን እያ። ኦኬ፣ ዲኤ። መርሓባ፣ መርሓባ ዝሩ። ኦኬ፣ ዳዊቶ። ዲስትሪክት ኣተርኒ፣ ዲኤ፣ ዲስትሪክት ኣተርኒ ማለት እዩ። ደናገርካና እንዲኻ። ኣነ እኳ ኣብቲ መጀመርታ መግለፂኻ ገለመለ ክብሉ ግን ከምቲ ኣርእስቲ ዝስምዓኒ ሲ፣ ሕቶ ማለት መብርሂ ዘድልዮ ነገር ክሓተካ ደሊ። ንሕና እንድሕር ርኢኹም ሲ፣ እዚ ሕጂ ኩሉ ዋላ ሓዊ ክንፈ ክዛረቦ ዝፀንሐ፣ ዋላ ኩሉ ግዜ ዝግበር ዝነበረ፣ እዚ ኩሉ እዚታት ኣነ ከም ምንታይ ዝወስዶ መስለኩም? ብኽያ ጥራሕ እየ ዝወስዶ። ሓደ ነገር ይብለካ፣ እዚ ገይርና፣ እዚ ገይርና ኢልካ፣ እንታይ ይበሃል፣ ምቕንዛው ጥራሕ ኢና። ኢሳያስ ዘምፃልና ርእስቲ፣ ኢሳያስ ዘምፃልና ነገራት ጥራሕ ኢና እንታይ ይበሃል ክንገብር ፀኒሕና። ንሕና ብሓፈሽኡ ክንሪኦ እንተ ኮይንና፣ ህዝቢ ኤርትራ ብሓይሊ ሲ ስዒሩ እዩ። እቲ ግቡኡ ኣምፂኡ እዩ። ንሕና ግን ክንዕቅቦ ንሕና እዞም ዘለና ሕጂ ወድና ዘለና ተጠላቒና ኢና፣ ኣብ ፖለቲካ ተጠላቒና። ስለዚ ኣነ ህዝቢ ኤርትራ ሲ ኣበይና ኣውራ ውሕሉል፣ ኣብቲ ባህሉ ድዩ ወይስ ኣብ ፖለቲካ? እዚአን ኣስፊሕካ ክትገልጸለይ ምደለኹ። ሕጂ ኸ እዚ ጉዳይና ንሕና ንብሎ ዘለና ሓድነትና በቲ ባህልና፣ እቲ ሓው ንሓው ተቓቲሎም ከማን ብመውስቦ ቀይሮም፣ ኣብ ቤተሰብነት ቀይሮም እንታይ ይበሃል ዘዕርፍዎ ዝነበሩ ቤተሰብ፣ እንታይ ይበሃል ባህሊ ዝነበረና ኢና። ኣብኡ እንተተመለስና ዶ ሓይሽ ንሓድነትና ወይ ከዓ ንሓደ እንታይ ይበሃል ንሓደ ሓቢርና ክንሰርሕ ወፈራ ክበሃል ከሎ ካብ ወፈራ ንላዕሊ ካሊእ ዲሞክራሲ የለን። ወፈራ ማለት ዲሞክራሲ እዩ። እቲ ወፈራ ከዓ ፍርቃ ፍርቁ ንገብሮ ኣለና። ሕጂ እንድሕር ሪኢኹሞ ኣይንምልኦ እንዳ ኮይንና እምበር ሓውና ሞይቱ ወይ እንታይ ይበሃል ኮይኑ፣ ነቲ ስድራ ቤት ኣፀናኒዕና ደቢስና ሬሳና ንቐብር ሙሉእ ኣዋፂና እንታይ ይበሃል ንገብር። ቤተሰብና ሓዉ ወዱ ገለ እንተመርዒ ድማ ኩሉ እንታይ ይበሃል ንገብር ኣለና። እሱ ካብዚ ዝልዕል ወፈራ የለን። ህድሞታት፣ ዓበይቲ ህድሞታት ቅድሚ 700፣ 800 ዓመት ተሰርሐ ከማን ብወፈራ ኣይተሰርሐ፣ ብሓደ ሰብ ኣይተሰርሐ። ስለዚ ኣብኡ ዶ ንውሕልል ወይስ ኣብ ፖለቲካ? ፖለቲካ ተጠላቒና፣ ተጠላቒና፣ ብሓቂ ተጠላቒና። ክሳብ ሕጂ ከማን ሓንቲ ነገር ክንገብር ኣይከኣልናን። ስለዚ ፖለቲካ ክንገብር ከማን ዓቕሚ የብልናን ማለት እዩ። ስለዚ እዚ ክልቲኡ ሲ ኣወዳዲርካ ሲ መግለፂ ንስኻ ኹን ዋላ ኣብዚ ገዛ ከማን ክንደይ ወሓለታት ኣለዉ እንተብርሃኩምለይ ደልየ ነይረ። ጽቡቕ ዳዊት፣ እስኪ ካብ ገዛ ዝምልሰሉ እንተሎ፣ ፖለቲካሊ ፌል ጌርና ኢና። ስለዚ ነቲ ፖለቲካሊ ፌል ዝገበርናዮ ሲ ብባህላዊ ህንፀት ክንሰርሖ ዶ ንኽእል? ወይ ከዓ ኣየና እዩ ዝሓይሽ ዝብሉ ሕቶታት፣ ዝብል ሕቶ የቕሪቡ ዘሎ ዳዊት። ስለዚ ነዚ ክምልሰሉ ዝደሊ እንተሎ፣ እወ፣ ከምቲ ዓንተቦይ ዝበልክዎ እቲ ኣብዚ ስክሪን ደው ምባል ኣይፈቱን እዩ። ንሕና ብውሽጣዊ ፖለቲካዊ ጉዕዞና ፌል ጌርና ኢና። እዚ ሰውራ ኤርትራ ክዓውቶ ኣይከኣለን። ምኽንያቱ ብውሕዱ ኣብቲ ሓደ ኣረኣእያ ክህልወና ዘለዎ ሃገራዊ ናጽነት ተጠቓሊሉ ክቃለስ ኣይከኣለን። ስለዚ ነፍሲ ወከፍ ውድብ ነናታ ፖለቲካዊ ዕላማታት ነይርዋ ክኸውን ይኽእል፣ ግን እታ ሃገር ልዕሊ ኩሉ ውልቀ ዕላማታት እያ። ስለዝኾነ ከዓ ንቕድም ሃገር ኢሉ ሓባቢሩ ክቃለስ ኣይከኣለን። ይዝከረኒ እቲ ፍልልያት ካብ ምንታይ፣ ብሓደ ሸነኽ ካሊእ ምኽንያታት ነይርዎ እንድዩ። ተበግሶ ናይ ተጋደልቲ ብጀብሃ፣ እዚ መሪሕነታት እዚ ኣብ ሓደ ከቃልሰና ኣይኮነን። ስለዚ መሪሕነት ዘይሳተፎ ብናይ ሰራዊት ተወከልቲ ዘተ ንግበር ኢሉ 75 ተበጊሱ። And ብወገን ጀብሃ ሓሙሽተ ኣባላት ተመሪፆም ቀሪቦም ናብ ሻዕብያ እንተኸዱ እቲ መሪሕነት ናትና ኣይመረፁን እናበለ ይመልሶም ይኸዱ። ኣይምረፁን እናበሉ መሊስዎም። እቲ በኺሩ እቲ ጉዳይ። ሕጂ ሓደ ቅድሚ ሕጂ እውን ጠቒሰዮ ነይረ። ሓደ መራሕ ሓይሊ ኣብ ዘመር ጀብሃ፣ ሓንቲ ሓይሊ ናይ ጀብሃ ውግእ ምስ ጦር ሰራዊትን ኮማንዶን ካብ ድባርዋ ወፂኦም ውግእ ገጢማ ነይራ። ሕጂ እቲ ሓይሊ እቲኣ ደገፍ ረኺባ፣ እሱ ከዓ ናይ ሻዕብያ ሓንቲ ሓይሊ ኣብቲ ከባቢ ዝነበረት ሰመረ ዝበሃል ዝመርሓ መፅያ ተዋጊኣ። ስለዚ እናንጠብጠቡ ንድባሩ ዝምለስ ገይሮሞ ማለት እዩ። መራሕ ሓይሊ ሳልሳይ ርእሲ ደኾን እዩ ተወጊኡ። ኣብ ዓዲ ጨንዶግ ዝነበረ ናይ ጀብሃ ሕክምና ኣብኡ ኣትዩ። ኣነ ከዓ ካብ ውሽጢ ከተማ ወፅኤ ሓደ ሓደ ከተማዊ ስራሓት ስለ ዝነበረኒ ክዘራረብ ምስቶም ዝምልከትዎም ኢለ ወፅኤ ኣብኡ ተራኺብና ማለት እዩ። ኤኒዌይስ፣ እንታይ ኮንኩም ኢኹም? ኣነን ወልደ ዳዊትን ከድናዮ። እንታይ ኮንኩም ኢኹም? ወልደ ዳዊት ካብ ቤት ማእሰርቲ ካብ ዝወፅእ ሽዑ እየ ዝሪኦ ዘለኹ። ንምድላው ካልኣይ ሃገራዊ ጉባኤ ኢሎም እዮም መፂኦም ኣብ ዓዲ፣ መን ኢኻ ትብሎ፣ ዓዲ ጉልቲ። እታ ሕክምና ከዓ ዓዲ ጨንዶግ እያ ዘላ፣ 2 ኪሎ ሜትር እውን ኣይትኸውንን ፍልልያተን። ሕጂ what happened? እዚ ዝሓሰብናዮ ናይ ስምረት ጉዕዞስ ኣብ ምንታይ ተሪፉ? ንምንታይ ትከታተልዎን ኣለኹም ዝብል ሕቶ ምስ ኣልዓልናሉ፣ ብኣኻትኩም እዩ ጠጠው ኢሉ ዘሎ እዩ። እንታይ ኮይኑ ደኣ ብኣና ኣይሰደድኩምን? ንሕና ደኣ ክልተ ግዜ ዝኾን ሰዲድናልኩም ዲና፣ መሪሕነትኩም ኣይመረፁን ናትና እናበለ መሊስዎ። ሕጂ ነዊሕ ከየንወሖ እሞ እዚ ከምኡ እንተ ደኣ ኮይኑ ተመሊሰ ክሓተሉ እየ ኢሉ ማለት እዩ። ሓቲትሉ መልሲ ረኸበን። ምፍጣጥን ሽግርን እውን በዚሕዎ ድሕሪኡ መስለኒ 79 ድሕሪ 4 ዓመት ናብ ጀብሃ ይድይቡ። ድሕሪኡ እውን ኣይተቓለሰን መስለኒ፣ ካብ ጀብሃ ፍቓድ ሓቲቱ ወፂኡ። I don't know ኣበይ ከም ዘሎ ሕጂ። እዚ ኮነ ተባሂሉ ምእንታን እቲ ስምረት ናይ ክልቲአን ውድባት ከይከይድ ዝተገብረ ዕንቅፋት እዩ። ካሊእ ካልኣይ ዕንቅፋት እንታይ ነይሩ? ጀብሃ ስምረት ክትብል እንከላ፣ ሻዕብያ ከዓ which ድሒሮም ነዚ ዘፍረስዎ ስሙር ግንባር ኢሎም ኣቕሪቦም ማለት እዩ። ስለዚ እቲ ፍልልይ እንታይ ኮይኑ? ብወገን ጀብሃ እንተተራእዩ፣ እዚ ልክዕ ከምቲ ናይ ቻይና፣ ማኦይስት ቻይና፣ ኮሚኒስት ቻይና፣ ብሻንጋይ ሸክ ዝምራሕ ራይቲስት ቻይና ሓቢሮም ንጃፓን ተዋጊኦም ድሕሪ ምውፅኦም፣ እቲ ናይ ሻንጋይ ሸክ ሓይሊ ኣግሊ ብዝኾነ ውግእ ኣብ ልዕሊ ሰዓብቲ ኮሚኒስት ቻይና እናፈፀመ ስለ ዝኸደ፣ ድሕሪኡ እቲ ይዝከረኩም እንተኮይኑ ምናልባት እቲ ሎንግ ዎክ ናይ ማኦን ሰዓብትን ናይ ኮሚኒስት ቻይና ዝተገብረሉ፣ ዓሰርተ ክንደይ ሽሕ ኪሎ ሜትር ሰሲድ ክገብሩ ክስሕቡ ዘገደዶም እዩ ነይሩ። ካብኡ እናተጠነፉ፣ እናተቃለሱ፣ እናደልደሉ መፂኦም ንኮሚንታን፣ እቲ ብቻይና፣ እቲ ብሻንጋይ ሸክ ዝምራሕ ኮሚንታን እዩ ዝበሃል ነይሩ፣ ስዒሮም ንታይዋን ዝኸድሉ ሽዑ። ታይዋን ብኡ እያ ሕጂ ቀፂላ። I mean፣ ዘላ ንሶም ናብኡ ከይዶም ሰፕሬት ኤንቲቲ ስለ ዝሰርሑ እዩ ማለት እዩ። እሞ እዚ ክኸውን የብሉን ዝብል ብጀብሃ ቀሪቡ፣ ጀብሃ ከዓ ብካድራት ኣቢላ እቲ ናይ ስምረት ሕቶ እንታይ እዩ? ብወገንና ስምረት ክንብል እንከለና፣ ብሻዕብያ ከዓ ስሙር ግንባር ክብሉ እንከለዉ፣ ንህዝብና ዘየዕርፍ ድሕሪ ናፅነት ኣብ ውግእ ከእቱ ዘኽእል ዝብል ትምህርቲ ምሃብ እዩ ነይሩ። ድሒሩ እዚ ግን እንታይ ኣረጋጊፁ? ኢሳያስ ኣፈወርቂ ንስልቲ እዩ ዝብሎ፣ ንስልቲ እዩ ዝብሎ እምበር ፈፂሙ ናይ ቀሪብካ ተላዚብካ ፖለቲካዊ ሽግራት ምፍታሕ ዝበሃል ልምድን ባህልን የብሉን። እቲ ውድብ ከዓ ብከምዚ ከም ዝቃነ እዩ ገይሩ። ስለዚ ፖለቲካሊ ፌል ጌርና፣ ነዚ ዳዊት ዝበልካዮ ቁሩብ ኣስፍሕ ኣቢለ ክሪኦ እንከለኹ ማለት እዩ። በዚ ምኽንያት እዚ ስለ ዝኾነ ከዓ ጀብሃን ሻዕብያን ጥራሕ ዘይኮነ ካልኦት ዝነበራ ንኣሽቱ ውድባት እውን ኣብ ግዚኡ ብከምኡ እናተሃረማ ወይ ኣብቲ እናሓረቐት እየን ከይደን ማለት እዩ። እሞ እቲ ፍታሕ ደኣ እንታይ ክኸውን ዘለዎ ሕጂ? እቲ ብከምዚ ዝመፀ ጉጅለ ምልኪ ኣብዚ ደረጃ ዘብፂሑና ኣሎ። እቲ ፍታሕ ክኸውን ዘለዎ እንታይ? ቀዳማይ ጉዳይ ሃገር ምድሓን እዩ። ጉዳይ ምንጋፉ ንህዝብና፣ ንሃገርና ከዓ ካብ ሓደጋታት ምድሓና እዩ። ከም ህዝቢ እንታይ ክንገብር ይግባኣና? ነዚ ኩሉ ኣለሊና፣ እቲ ዝሓለፈ ታሪኽ ሕማቑን ጽቡቕን ናትና እዩ። ሰራሕቱ ኢና፣ ኣብዚ ከዓ ኣብፅሕና፣ ብኸመይ ንኣርሞ ኢሉ ክዛተ ክኽእል ኣሎ። እሞ መን እዩ፣ ከመይ ኢሉ እዩ ዝስራሕ እዚ መዛተይ ፕላትፎርም? ዝኾነ ኣብ ምንቅስቃስ ዘሎ ድዩ? እቲ ፖለቲካዊ ውድባት ምእንቲ ስልጣን ኤርትራ ዝቃለስ ዘሎ ድዩ? ህዝብን ሃገርን ብምቕዳም ኣብ ሓባራዊ ዘተ ኣትዩ ሓደ ኤንቲቲ ክፈጥር ኣይከኣለን። ንህዝቢ ዝውክል ኤንቲቲ፣ ንሃገር ዝውክል ኤንቲቲ ክፈጥር ኣይከኣለን፣ ኣይደለየን። ስለ ዘይከኣለ ኣይኮነን፣ ኣይደለየን። ኩሉ ግዜ ቀሚሽ ኣዴታቶም ዝሓንኩሎም ዝበልክዎ ቅድሚ ሕጂ እውን ንሱ እዩ። ምኽንያት ክፍጠር ኣሎ። እቲ ሓደ ምስቲ ሓደ ይፅጋዕ፣ እቲ ሓደ ምስቲ ሓደ ይፅጋዕ፣ እቲ ሓደ ምስተን ክልተ ይፅጋዕ እናኾነ ከደናጒ ዘይግብኦ ህልቀት ህዝብናን መንእሰይናን ምድሓን ሃገርናን። እዚ ጠጠው ኣቢሉ ምድሓን ሃገርና ከቃልሶ ዝግብኦ፣ ምድሓን ሃገርና ማለት ምድሓን ህዝብና ስለ ዝኾነ ብህፁፅነት ኣይሪኦን ኣሎ። ኣነ ብውድዕነት እየ ዝዛረብ። ብህፁፅነት ኣይሪኦን ኣሎ። ሪላክስድ ኮይኑ ብዝመፀ ክመፅእ እዩ ናብ ዝብል ዓይነት ከይዱ ተፀባዪ ኮይኑ ሪኦ ኣሎ። ስለዚ ከመይ ኢልካ ኢኻ ነቲ ህዝቢ ብባህላዊ ኣመፃፅኡ፣ ኣፈታትሓ ግርጭታቱ ኣብ ክሰርሓሉ ዘኽእል ባይታ ከተዕልቦ ትኽእል? እቲ ውሽጢ ሃገር ዘሎ ተዓፊኑ እዩ። ምፅእ ካብ ዝብል እዚ ጉጅለ ምልኪ እዚ ክብርታቱ ኣጥፊኡ፣ ባህልታቱ ተደምሲሱ፣ ሃይማኖት እኳ ሃይማኖት ኣነ እየ ዘፍቅደልኩምን ኣየናይ ሃይማኖት ክትኣምኑ ምባል እዩ በፂሑ ዘለኩም። ኣርባዕተ ሃይማኖታት ኢና ንቕበል ክብል እንከሎ እንታይ ማለት እዩ? ዝኾነት ሃይማኖት ጸረ ማሕበራዊ ዝምድናታት ትሰርሕ እንድሕር ኮይና፣ ወይ ጸረ እቲ ከመሓድረኒ ኢሉ ዝመረጾ መንግስትን ዘቖሞ ዕላማታትን ትሰርሕ እንተኾይና፣ ብሕጋዊ ኣገባብ ስጉምቲ ክውሰድ ይከኣል። እንተዘይኮይኑ፣ ምምራፁ ጥራሕ ዘይኮነ፣ ልሳኑ ክኾና ገይርወን። ልሳኑ ክኾና ገይርወን እዩ። ኣቕሽሽቲ ዝካድራቱ እዩ እዚ። ንሕና ዕልመናዊ መንግስቲ ክንሰርሕ ንቃለስ፣ ሰኪዩላር ሃይማኖት ናይ ግሊ እዩ፣ ክኽበር ግን ኣለዎ። ሃገር ግን ናይ ኩሉ እያ ኢሉ ንህዝቡ ከመሓድር ዘኽእል ዘይጸጊዓዊ፣ ዘይሃይማኖታዊ፣ ከም ጉጅለ እየ ዝብል ዘለኹ፣ ከም መንግስቲ፣ መንግስቲ እዩ ዝድለ። ኣብ ውሽጢ እቲ መንግስቲ ዝተፈላለየ ዓይነት ሃይማኖታት ዝኣምኑ ክህልዉ ይኽእሉ። ከምቲ ኣብ ውሽጢ ህዝቢ ኤርትራ ዝተፈላለየ ዓይነት ስነ ሓሳብ ክኽተሉ ዝኽእሉ። እሞ እቲ ስነ ሓሳብ ኣብ ዝመጽእ ምርጫ ኣሰኒፉ ኣብ ስልጣን ክመጽእ ዝደሊ ህዝቢ እንተ ደኣ ዝሓና ነዚ ዝቕበሎ ኢሉ። ስለ ዝኾነ እቲ ውሽጢ ሃገር ዘሎ ብኩለንትንኡ ዝተሓጸረ እንተኽኢሉ ነታ ሃገር ክገድፋ። ምኽንያቱ ኣብ ትሕቲ እዚ ሞራል እዚ ክነብር ስለ ዘይክእል። መንእሰይና ዝረግፍ ዘሎ ከኣ እሱ እዩ። ካልኦት ይዕበዩ ይንኣሱ ዕድል ተረኺቦም ምውፃእ እንተዘይኮይኑ ምንባር ዘርእዮም ነገር ስለ ዘየለ ብሩህ መጻኢ የብሎም። ስለዝኾነ እዚ እዩ እቲ ዘለኹና። እቲ ወፃኢ ዘሎ ኸ ከምቲ ኣቐዲመ ዝበልክዎ ክሰርሖ ኣይከኣለን፣ ኣይደለየን። እቶም ዝደልዩ ሓደ ካብኦም ንሕና ከም ንጋባእ ስምና ከም ዝመርሖ ተጋባእ ህዝቢ ኤርትራ ኢልና ኢና ተበጊስና ንብዙሕ ዓመታት ተቓሊስና። ምኽንያቱ ህዝቢ ኤርትራ ተጋቢኡ ጥራሕ እዩ ጉዳዩ ክሰርሕን ኣብ ዝመጽእ ብሰላምን ምዕባለን ክነብር ዝኽእል። ምኽንያቱ ንዕኡ ዘተግብር ስርዓት ክሰርሕ ስለ ዝኾነ። እሞ ኣብዚ ከምዚ ዝኣመሰለ ህዝባዊ ፕላትፎርም ክንደይ ነዚ ክሰርሕሉ ደልዮም ከድምቕዎ፣ ከድምፅሉ፣ እናሰፍሐ ከዓ መሳርሒ ክገብርዎ ዝደልዩ ሰባት ይመፁ። ንርኣዮ። እቲ ፋክትስ ከነንብቦ ክንክእል ኣለና። ኣብ ክንድኡ ካሊእ መደባት ይዓጦም። ስለ ዝኾነ ንስለ ምዝማሩ ኢልና ኣይኮናን ህዝብና ብባህሉ ክዕወት ኣሎ ኢልና ጥራሕ ክንከይድ፣ ንዕኡ ዘዓውት ክንሰርሕ ክንክእል ኣለና፣ ክንበቅዕ ኣለና በሃላይ እየ። ዕቑባይ? መርሓባ መምህር ዘሩ፣ ትሰምዓኒ ኣለኻ? እወ፣ እወ። ሰላማት ኣሕዋት። እዛ ቨሪ ተኽታኺት ወይ ፕሮቮካቲቭ ዝኾነ ሕቶ ዝሓተታ ዳዊት እንድያ ቁሩብ ንኽዛረብ ደፊኣትኒ ማለት እዩ። እምበር እቲ ንስኻ ዝተንተንካዮ ይኹን ዋላ ክንፈ ዝበሎ ስኒ ነቲ ንዕሞ እንታይ ሕቶ ክተቕርበሉ ዋላ ርእይቶ ክትበሉ ትኽእል። ኖ፣ እቲ ዘሎ ሓቂ እዩ። ግን ሕጂ ዳዊት ሲ እንታይ ድዩ ፖለቲካዊ ውድቀት ወዲቕና ኣሎ? እወ፣ እዚ መን ክሕዶ? ከምኡ ስለ ዝኾንና ኮይና ኣብ ሙሉእ ዓለም ንሕና ፋሕ ኢልና ዘለና፣ ኣብ ውሽጢ ኤርትራ ከዓ ህዝብና ከፊእዎን ተሸጊሩን ዘሎ። ብኡ ስለ ዝኾነ እኮ እዩ ሓደ ዲክታተራዊ ስርዓት ዘለና ኣብ ኤርትራ። ቅዋም ዘይብሉ ሃገር ኮይና ንጓዓዝ ዘለና፣ ብስርዓት ሕጊ ዘይንኸይድ ዘለና። እዚ ፖለቲካዊ ውድቀት እንድዩ። ሕጂ እንታይ ካብ ብድሕሪኣ ኣምፂዋ ስኒ ናብቲ ናይ ቀደምና ናይ ወለድና ባህሊ ከመይ ጌርና ንምለስ ናብኡ? ብኸመይ እሞ ዳዊት እስከ ኣነን ንስኻን ሲ፣ ንስኻ ኣብ ላስ ቬጋስ ኣለኻ፣ ኣነ ኣብ ሳን ዲየጎ ኣለኹ፣ መምህር ዘሩ ኣብ ካናዳ ኣሎ፣ ዋላ እዞም ካልኦት ብኸመይ ኢና ናብ ናይ ቀደም ባህሊ ክምለስ? ቀዳማይ ነገር ዘዋሪ ዝኾነ ኢድ ክህልወካ ኣለዎ። እንድሕር ብዛዕባ ነቲ ህዝብና ኮይኑ፣ እንድሕር ኮይኑ ኣብቲ ናይ ቀደም ናይ ባህሉ ክምለስ፣ ኣነ ኣብቲ ናይ ቀደም ባህሉ ከማን ክምለስ ኣይደልይን። ግዜስ ከይዱ እዩ፣ ኖ? ኣነ ንስኻን ከማን ብቴክኖሎጂን ምዕባለን ተለዊጥናዮ ዘለናስ ካልእ ነገር እዩ ኮይና ዘለና፣ ኖ? ሕጂ ግን ንሕና ስለ ዘይተሰማማዕና ዳ እምበር፣ ወይ ከዓ I think ሓያል ዝኾነ ዲክታቶራዊ ስርዓት ስለ ዘሎ እቲ ህዝቢ ዘይኮይኑ ስኒ ኣብ ሰላም ኮይኑ እሞ ለውጢ ኣብ ዝመፀሉስ እዚ ህዝቢ እዚ እኮ ነብሱ ክመርሕን ከመሓድርን ይኽእል እዩ። ኣነ ምሉእ እምነት ኣለኒ። ከመይ ገይሩ ክወፅእ ከም ዘለዎ ካብዚ ናይ ኣርዑት ጭቆና ራሕዩ ደኣ ጠፊኡ ዘሎ እምበር መሪሑ ክኸይድ ከም ዝኽእል እቲ ናይ ወለዱ ልቦና ይኹን እቲ ናይ ወለዱ ባህሊ ይኹን ልክዕ ምስ ግዜ እናማዕበለ ክኸይድ እዩ። ኣብቲ ባህልስ ኣብቲ ናይ ቀደም ባህሊ ደው ኢልካ ትነብር ማለት ኣይኮነን። ግን እቲ ምክብባር፣ ሓልዮት፣ ኣብ ነንሕድሕዱ ዘለዎ ምትሕግጋዝ እዚ ምሳኻ ዝኸይድ እዩ፣ ክሳብ መዋእልካ ዝኸይድ እዩ። እሱ እዩ ከዓ ቀንዲ ሰብ ዝገብረካ፣ እሱ እዩ ከዓ ስነ ስርዓት ዘለዎ ሕብረተሰብ ክትፈጥር ዝገብረካ። እዚ ኣብ ቦትኡ ኣሎ እየ ዝብል። እንታይ እቲ ጭቆናን እቲ መግደራን ናይ ስርዓት ነቲ ህዝቢ ደው ኣቢሉ ትሪፍዎ ኣሎ። ዳሕራይ እንታይ ከዓ ክብል ዘሊ ምዚ ስኒ፣ እዞም ኣብ ወፃኢ ዘለናስ ልዕሊ ዓቕምና ከዓ ንሓስብ ከይንህሉ እየ። ልዕሊ ዓቕምና ከዓ ንመድር ከይንህሉ፣ ልዕሊ ዓቕምና ከም ዘይተገብረ፣ ልዕሊ ዓቕምና ካልኦት ኣብ ምንቃፍ ጥራሕ ዘለና ኮይኑ ይስማዓኒ። ኣነስ ከም ዖባይ መጠንሲ ልክዕ ሓደ ኣባል ናይ ሕብረተሰብ ኤርትራ ኣብ ወፃኢ ዝነብር እሞ ዝግደስ ሰብ እዩ። ዝግደስ ስለ ዝኾንኩ ልክዕ ከምተን ውድብ ገይሮም ዘለዉ፣ ከምቲ ንሳቶም ሓላፍነት ዘለዎም ኣነ ከዓ ሓላፍነት ኣለኒ። ኣነ ንዕኦም ጥራሕ ከምዚ ዘይገበሩ ክብሎም ኣነ የብለይን፣ ነብሰ ልዕልና የብለይን ማለት እዩ። ዋላ ላዕለዋይ ኢድ የብለይን፣ ከምዚ ዘይገበራ ከምዚ ዘይገበሮ ንክብል ኣነ ከ እንታይ ይገብር ስለ ዘለኹ እየ። ግን እታ ዝጀመርኩዋ ልዕሊ ዓቕምና ንሓስብ ከይንህሉ ስኒ ንሕና ከነተግብሮ ዘይንኽእል ንሓስብ ኣለና እሞ እዚ ስለ ዘይተተግበረ ሽዑ ኣብቲ ከነተግብሮ ዘይከኣልና ኢሕ ንብል ከይንህሉ እዩ ብጣዕሚ ኣነ ዘተሓሳስበኒ። ዳሕራይ እንታይ ከዓ ከነጥሪ ኣለና? ናይ ሓባር ኣረዳድኣ ከነጥሪ ኣለና ይብል። ናይ ሓባር ሕጂ እሞ ርእዮ እሞ ንሕሰቦ፣ ሎም መዓልቲ ሕጂ ንበላ ቀዳም ንሕና ኤርትራውያን ሲ ብሓባር ኮይንና ናይ ሓባር ኣረዳድኣ ፈጢርናስ ብሓባር ሰሪሕና ንቕድሚት ሰጒምናስ ናይ ህዝብና ሽግር ክእለየሉ ዝኽእል ኣገባብ ክንሓስብ ክንብል ሲ ሎሚ ንሕና ኣብዚኣ ንጋባእ ኣለና። ሸሞንተ ሰባት ዲና ዋላ ብዙሓት ሰባት ኣብ ፌስቡክ ዝከታተሉና ዘለዉ ኣብ ስኒትና ከምኡ መደብ ኣሎ። ኣብዞም ናይ ይኣክል ከምኡ መደብ ኣሎ። ኣብ ካልእ ከምኡ መደብ ኣሎ። ከመይ ፋሕ ኢልና ኣለና ርኢኹም? ከመይ ፋሕ ኢልና ኣለና? ንሕና እኮ እዞም ነፃነት ዘለና ህዝቢ ናይ ሓባር ኣረዳድኣ ሃልዩና ብሓባር ባይቶ መስሪትና ክንጓዓዘሉ እንኽእል ኣገባባት ደይመስረትናስ ነቲ ኣብ ትሕቲ ኣርዑት ዘሎ ጭቆና ህዝቢ ንሱ ሓደ ዓይነት ባህልን ኣተሓሳስባን ክፈጥር እሞ ኣንፃር እቲ ስርዓት ክቃለሰሉ ዝኽእል ኣገባብ ኣነ ክሓስብ ኣይክእልን እዩ። ከምኡ ኢለ ኣነ ብጣዕሚ ክወቕሶ ኣይክእልን እየ። እሞ ከጠቓልለልኩም ሲ እቲ ዳዊት ወዲቕና ዶ ዝበልኮ፣ እወ ወዲቕና እንዲና፣ ናይ ብሓቂ ወዲቕና። ሕርከ ዓብሊሉና፣ ዓብሊሉ እቲ ስርዓት ሲ ኩሉ ሓይሊ ኣሎ፣ ኩሉ መካኒዝም ናይ ጭቆና ኣሎ። ኣነ ንስኻን ግን ሰሪሕና ንኣቱ ገዛና፣ ኩሉ ፖለቲካ ነካይዶ ከማን ድሕሪ መዓልታዊ መነባብሮና እዩ። ዋላ መዓልታዊ መነባብሮና ገዲፍና ከማን ከምዚ ንግበር እንተንብል ሲ እንታይ ክንገብር ምኸኣልና እዩ እቲ ዋላ እንታይ ክንገብር ምዃኑ ኣነ ደፍነትሊ ኩሉ ግዜ ዝብሎ ኣሎ እንድዩ። ሓንጎልና ኩላትና እሞ እንተነማእዝኖ ምናልባት ሓያል ዝኾነ ሚድያ ፈጢርካ ንህዝብና ብሓደ ቅኒት ኣእምሮ ከጓዕዞ ዝኽእል ምተጓዕዞ ኮይኑ ይስማዓኒ። ኣብ ክንዲ እዚ ሕጂ ዘሎ ናይ ሚድያ ዋጭዋጫት፣ እዚ ኩሉ ዩቱበር፣ ተፃረፍቲ ዩቱበራት በዚሕዎ ዘሎ፣ ስለምንታይ ሞ ህዝቢ ዘይደናገር? ናይ ብሓቂ እንተ ሓሲብካዮ ንገንዘብ ኢሉ እልፊ ዩቱበራት ተፈጢረን፣ እልፊ ናይ ፌስቡክ፣ እልፊ ናይ ዋትሳፕ ግሩፓት ተፈጢሩ፣ ኣብ ክንዲ ብዛዕባ ትዛረብ ብሰብ ትዛረብ እንዳወዓልና ስለ ዝኾንና እሞ ኣነ ልክዕ ምስ ዓቕምና ሓሲብና ርእይቶና ከማን ምስኡ እንተዛመድናዮ ይሓይሽ በሃላይ። የቐንየለይ ማምዘሩ። Thank you ዑቕቢት። ዳዊት። ሄሎ። መርሓባ። ንዓይ ሂብካኒ? እወ። ሄሎ። ኦኬ። እወ፣ እወ። ኦኬ። ኣነሲ ካልእ ኣይኮነን፣ with all due respect ሓውና ዕቑባይ፣ ኣነ ፕሮጋቲቭ እንታይ ባር ክኸውን ኣይኮንኩን ኣምፅኤዮ እቲ ሕቶ። ምሳኹም ኣለኹ። ካብ ዓቕመይ ቀፅል። ኖ፣ ፅቡቅ እኮ እዩ ዳዊት። ፕሮቮካቲቭ ምዃኑ እኮ እሱ እኮ እዩ ፅቡቅ። ሓንሳብ ኣወዳእኒ፣ ኣወዳእኒ እሞ፣ ፕሮቮካቲቭ ትብለኒ ኣለኻ። I'm not provocative። ንክንፈ ፕሮቮክ ክገብሮ ዘይኮነ፣ እቲ ዝበሎ ክንፈሲ ኩሉ ዘሎ ሓቂ እዩ። ግን ሲ እዚታት ንዓመታት ተዛሪብናሉ ክንበኪ ኢና ፀኒሕና እዩ። በኺና ሲ ኣብ ተቃውሞ ኣይሰገርናን፣ ተቃወምቲ ኢና ፀኒሕና፣ ንንሕዳ ክንቃወም ኢና ፀኒሕና። ኣነ ከዓ እቲ ናይ ባህሊ ዘምፅኦ ኣለኹ። ኣነ ካብ ዓቕመይ ንላዕሊ ዘይኮነ ሲ ንሕና ሲ ኣብ ፖለቲካ ተጠላቒና ኢና እሞ ኣትሊስት እቲ ናይ ባህልና ጉዳይ ሲ ንሱ ብኡ ተጠቒምና ኸስ ኣብ ሓደ ክንረዳኣሉ ንኽእል ኣገባብ ክንመፅእ ዶ ንኽእል ንማለት ዘምፀኹ እዩ። ገዛ ርእሱ እዚ ኮሚኒቲ ዝበሃል ኣብ ሓደ ዓዲ ዝህባና ዘለዋ በዓል ኣሜሪካ ዘን ምዕቡላት ሃገራት እሱ ገዛ ርእሱ እኮ ባህሊ እዩ። ሓደ ናይ ባህልና እንታይ ይበሃል እኳ እዩ። ደቅና ንምህረሉ፣ ደቅና ነላልየሉ፣ እቲ ናትና ሰረተ ባህልና ነፍልጠሉ ተጠቒምናሉ ዲና እዚ? ኣይተጠቐምናሉን። ሕጂ ገዛ ርእሱ ኢሳያስ እንታይ ይበሃል ሕለ ጉባ ኣትዩ ፋሕፋሕ ደብለና ዘሎ እዩ። ፖለቲካ እንዲኻ ተእትወሉ። ቤተክርስትያናት ሓደ ኢየሱስ ሓደ እንታይ ይበሃል ከለና ተዋህዶ ኣብ ክልተ ቤተክርስትያን ንኢየሱስ ኣብ ክልተ መቒሎም ኣለዉ። እዚ ገዛ ርእሱ ሲ ኣብ ባህልና ሲ ፅዩፍ እዩ። ባህልና ነምህሮም፣ ባህልና ነፍልጦም እንታይ ይበሃል ተዛሃልዮም ሲ ንዚ ሲ ኣነ ካብ ዓቕመይ ንላዕሊ ከይደ ዘይኮንኩ ሲ ኣብቲ ስከብቲ ናይ ባህልና ሲ ኣብ መሰረት ጌርና ሲ ከራኽበና ዝኽእል ንሕና ገዛ ርእሱ ካባይ ካባኻ ጀሚርና እዞም ማይና ሰተና እንደገና ካብቲ ዓዲ ከማን ባህልና ፈሊጥና ተረዲና ዝመፀና ንዚ መንእሰይ እዚ ሓንቲ ዘስነቕናዮ ዝሓብሓበናዮ ነገር የለን። ንርእስና ኢና ፋሕ ንክንብል ፀኒሕና። እዚ ሓቂ እዩ፣ ኣይንክሓዶ። ኣነ ንክወቅስ ንክንቅፍ ክነኣእስ ኣይኮንኩን። ከምኡ ክትብል ፀኒሕካ ኣነ የነኣእስን እየ፣ ክወቅስ ኣይኮንኩን። ኣነ እቲ ሓቂ ዘሎ የዛረብ ዘለኹ። እቲ ሓቂ ዘሎ ከዓ እንታይ ጌርና ኣለና ሕጂ? እንታይ ጌርና ኣለና? ብርጌድ ንሓመዱ ተስዩ፣ ተስዩ ሕጂ ሲ ንዚ ሲ እንታይ ኣበይ ክኸይድ? ንሕና ሓደ ጥርሙፍ ፖለቲካዊ ሓይሊ ፀኒሕና እንተዝኸውን እቲ ሃገራዊ ካብ ሃገር ምርጫ ካሊእ ዘይብሉ ሃገራዊ ሓይሊ ሲ ኣበይ ኣሎ? ኣበይ ኣሎ? ተጠርኒፉ ዶ ንሪኦ ኣለና? እንታይ ኮይኑ? እንታይ ከ ሽግሩ? ሃገር ከድሕን ኩለን ፖለቲካታት ሓይልታት ሲ ህዝቢ እናቃቅሐን ሃገር ዝነቕሓ ዝለዓለ ስለ ዝኾና ህዝቢ ኣነቃቅሐን ከተሳስኣን ክመርሓ ዝግበአን ሲ ኣበይ ኣለዋ? ዕረቑናን ውሽጣዊ ሽግር ኣለና ገለ ዝብላ ዘለዋ እንዲ እሲታት ንረኣዮ እሞኒ እዚ እኮ እቲ ፖለቲካ ወዲቕና ዘብለና ዘለኹ። ኣነ ካሊእ ኣይኮንኩን፣ ከቃልል ፕሮቮክ ንክገብር ኣይኮንኩን። እቲ ሓቂ እዩ። እቲ ሓቂ ዘለና ትኣምነሉ ኣለኻ እውን። ግን ፕሮቮክ ክገብር ኣይኮንኩን ኣነ። ኣነ ዓቕሊ ፅበት እዩ ዘዛርበኒ ዘሎ። ከምኡ ክብል ከለኹ ናብ ባህልና ንመለስ፣ እሱ ዝሓሸ እዩ። እቶም ባህልና ዝገብርዎ ዝነበሩ ኣቦታትና ኣብ ሓደ ንክመፁ እቲ ንገብሮ ዘለና ሕጂ ከማን እዚ ትብሎ ዘለኻ ናይ ዕድመ ናይ መርዓ ይኹን ናይ ሬሳ ምቕባር ገለ ኣካል ባህልና እንድዩ። ኣካል ባህልና እዩ። ስለዚ ብኸምኡ እስከ ክንቀራረብ ንፈትን እየ ዝብል ዘለኹ እምበሪ፣ ንሕና ሕጂ ነዚ ወሪዱና ዘሎ እንታይ ይበሃል፣ መጀመርያ ከድልየና ንሕና ዝኽእለና ሲ ብባህልና ሲ ተዋፊርና ብሓደ መፂና ሲ ሃገርና እንውክለሉ ኣገባባት ክንተክል ማለት ደኣ እምበር ፕሮቮኬሽን ገለ ከም ዘይኮነ ክትርድኣኒ ይደልየካ። I hope you don't mean that. It's okay. ወዲ ኣለኹ። ኣየ ክንፈ። ኦኬ፣ ሓንቲ ከተቕልበላ ዝደልየካ ዳዊት፣ ፕሮቮክ ምግባር ማለት ኣሉታ ኣይኮነን። ዑቕባይ ብኣሉታዊ ነጥቢ ኣይኮነን ኣቕሪብዋ፣ and it doesn't mean so። ብኸምኡ ከይትወስዳ። እብለካ ከለኹ፣ you don't mean that, but it's okay ከብሎ ኣለኹ። ኦኬ። እሱ ስለ ተረዳእኩ ብሕማቕ እንታይ ይባል ከም ዘይገብረኒ ይፈልጥ እየ። ስለዚ ግን እታ ቃል ከም ቃል ሲ ንኻሊእ ብኻሊእ ክትወስዳ ትኽእል ኢኻ። ስለዚ ሲ ኣነ ርዳእኒ፣ I don't mean ብሕማቕ ኢንቴንሽን ኢሎ ኢለ ኣይወስዶን እየ። ኣየ። ኦኬ፣ ክንፈ። ያ፣ ኦኬ፣ ዳዊት፣ ዑቕባይ፣ ኩልኹም ኣብ ሓደ ነጥቢ ኢኹም ዘለኹም። እቲ ዘምጻእኻዮ ሕቶ ኣድላይ ዑቕባይ ከኣ፣ I think ንዓኻ ብሕማቕ ኣይኮነን። ነቲ ነገሩ እዩ ክዛረብ ጸኒሑ እዩ፣ ብናተይ ኣረዳድኣ ተረድእኹም እዩ ዘለኒ። ብዝኾነ፣ እቲ ዘምጻእኻዮ ፖለቲካ ዶ ባህሊ ናይ ቀደም ሓደ ሽግር ኣሎ። እቲ ባህሊ ዋላ ተመኒና እውን ልክዕ ከምቲ ንሕና ኣነን ንስኻን ዝዓበናሉ ኣብ ዕድሜና የለን። ምኽንያቱ እቲ ብድሕሬና ተወለደ ቆልዓ ከምቲ ኣነን ንስኻን ካብ 2 ዓመት ዝዓቢ ሓውና ኣያ፣ ካብ 2 ዓመት ትዓቢ ሓፍትና ሳንዳ ኣብሻይ እንዳበልና ዝዓበናዮ ከምኡ ይረኸበን። ነዚ ስለ ዘይረኸበ ካብቲ መበቆል ኣትሒዙ ባህሊ ኦረዲ እንዳጠፍአ፣ እቲ ባህሊ እንዳተደምሰሰ ከይዱ እዩ። ንሕና ኢና ሒዝናዮ ዘለና እምበር እቲ ባህሊ ሓደ ናይ ባህሊ ኣብ ኤርትራ ዝሰርሕ መምህር እዩ። ናይ ባህሊ ሓደ ግዜ ክዛረብ ሰሚዐዮ ሲ፣ ሕቶ ሓቲቶሞ፣ እዚ ባህሊ ናበይ ገጹ ይመስለካ? 20 ዓመት ካብ ሕጂ ጸኒሑሲ ናበይ ገጹ እዩ ኢሎም ሓቲቶሞ። 20 ዓመት ተወለደ፣ ኣብዚ 20 ዓመት ተወለደ ቆልዓ እሞ ረኣይዎ፣ ሳዕሳዒት ከመይ ገይሩ ይስዕስዕ ኣሎ? ናይ ባህሊ ሳዕሳዒት ክስዕስዕ ከሎ ብጎቦ፣ ናይ ባህሊ ዘረባ ክዛረብ ከሎ ንኻብኡ ዝዓቢ መንጢሉ ዝዛረብ፣ ንኻብኡ ዝዓቢ ያያ ገዲፉ፣ እቲ ሽሙ እውን ገዲፉ ብኻልእ ዝጽውዕ ባህሊ ንርኢ ኣለና ኢሉ። ድሕሪ 20 ዓመት ከኣ ኣብዚ ሕጂ 20 ዓመት ዝኸይድ ዘሎ፣ ነዚ ሕጂ 20 ዓመት ዝርአ ዘሎ ተርእዮ እንዳተራእየ እዩ ዝኸይድ። ነቲ ሕጂ 20 ዓመት ዘሎ እዩ ዝርኢ እምበር፣ ነቲ ቅድሚኡ 20 ዓመት ዝነበረ ኣይርእን እዩ ዘሎ እንዳበለ ክዛረብ ሰሚዐዮ እሞ፣ እንታይ እየ ዝብል ዘለኹ ሕጂ? እቶም ናይ ባህሊ ኣኽዓይ ዑቕባይ፣ ረድኢ ወዲ ክፍለ፣ ከምኡ እውን ብርሃነ ገብረ ማርያም ረዳ ኣለዉ ዝቕድመይ። ነቲ ባህሊ ብሓንሳብ ዝዓበዩ ምስኡን ኣፍልጦ ዘለዎም እዩ። ኣብ ቅድሚኦም ኮይነ እየ ዛረብ ዘለኹ። ግን እቲ ዝበልካዮ ኣቐዲምካ ገለ ካብኡ ነማልኦ ኢና። ሰብ ምስ ሞተ፣ ሰብ ክምርዖ ከሎ፣ ሰብ ክሕጸ ከሎ፣ ሰብ ምስ ወለደ እንገብሮ ዘለና እዚ እቲ ንሕና ሒዝናዮ ዘለና ባህሊ እዩ። ነቲ ብድሕሬና ተወሊዱ 40 ዓመት፣ ኣብ ውሽጢ 40 ዓመት፣ 30 ዓመት ናጽነት፣ 10 ዓመት ቅድሚኡ ዝተወለደ ቆልዓ ግን እቲ ንሕና ኣነን ንስኻን ዝሓዝናዮ ባህሊ የብሉን። ወፈራ ትብል ጸኒሕካ፣ እቲ ወፈራ ኣብ ዓድና ዝግበር ነበረ፣ እቲ ገዛ ክትግምጥላ፣ ግራት ክትሓርስ፣ ግራት ክትዓጽድ ዝነበረ ወፈራ ሎሚ ብሰልዲ እዩ ኮይኑ። የለን። ጠፊኡ እዩ ማለትሲ የለን። እንድሕር ከምኡ ተሓትት ኮንካ ብሰልዲ እያ። ስለዚ ሓደ ባህሊ ኣብኡ ጠፊኡ ኣሎ ማለት እዩ። ስለዚ እንታይ እየ ዝብል ዘለኹ፣ እቶም ኣብ ወፃኢ ዘለና ንሓይሽ ካብቶም ዓድና ዝግበር ዘሎ። ምክንያቱ እቲ ዓድና መንእሰይ የለን፣ ዓብዪ እንዳኣረገ እንዳሞተ ከይድ ኣሎ፣ ባህሊ እንዳጠፍአ ከይድ ኣሎ ማለት እዩ፣ እንዳተዓበሰ። እቲ ኣብ ደገ ዘለና ከዓ ስጋብ ንሕና ዘለና ዕድመ ደኣ እምበር ከምቲ ንሕና ንፈልጦ ባህሊ፣ ከምቲ ንሕና ንፈልጦ ወፈራ፣ ከምቲ ንሕና ንፈልጦ ኣካይዳ ከም ዘየለ ክንፈልጥ ኣለና። ግን ትምኒት እዩ እትብሎ ዘለካ ዕቑበ ዳዊት ሓወይ። ናብኡ እንድሕር ተመሊስና፣ ናብኡ እንድሕር ከድና ድኾን መሓሸ እንድዩ። ግን ኩሉ እቲ ፖለቲካን እቲ ባህልን ክሳነ እንድሕር ኮይኑ፣ እዞም ተፈናጭልና ፋሕ ኢልና ነንሕድና ንዛረብ ዘለና ኣብ ሓደ ስጋብ ዘይመጻና፣ እዚ ክልቲኡ ዝበልካዮ ክመጽእ ኢልካ ኣይትተምነ። ግን ኣብ ሓደ እንተ ደኣ መጺና ክንዛረብ እንተኽኢልና፣ ቀደም ሻዕብያ ጀብሃ እንዳበለና ነይሩ፣ ሕጂ ከዓ ህግደፍን ተቃዋማይን ደጋፋይን ዝብል ከዓ ተቐይሩ። እዚ ኩሉ ብሓደ ስጋብ ዘይመጸ፣ እቲ ኩሉ ንትምነዮ ዘለና የለን። እተን ሒዝናየን ዘለና ግን ስጋብ ንሕና ዘለና ክኸዳ እየን ክብለካ ይደሊ ዳዊት ሓወይ፣ የቐንየለይ። Thank you። ናብ ረዳኢ ቅድሚ ምሕላፈይ፣ ሓንቲ ከዘኻኽረ ዝደሊ ነገር እንታይ እዩ? ባህሊ፣ ካልቸር፣ ፕሮግረሲቭ እዩ፣ ማዕባሊ እዩ። ኣብ ዝነበሮ ዝቕመጥ ስታግናንት ፌኖሜናን ኣይኮነን። እቲ ቅፅል ዘለዎ እንታይ እዩ? ዕዘት፣ ቫልዩ ዘይምርሳዕ። እንተዘይኮይኑ እቲ ንሱ ከዓ እንታይ እዩ? እቲ ኤክስፕረስ እትገብረሉ ቃላት ወይ ከዓ እቲ ኣኽብሮታትካ፣ ዲስፕሊን፣ ስነ ስርዓትካ ክገልፁ ዝኽእሉ ኣቀራርባታትን ቃላትን እናተቐየሩ ክኸዱ ይኽእሉ እዮም። ይኹን እምበር እቲ ዕዘት፣ እቲ ቫልዩ ክቕፅል ብዘለዎ መገዲ። ሓደ ካብቲ ሽግራት ንምሳሌ ክረኣዮ እንከለኹ ሲ፣ ሳውዝ ኮሪያንስ ብጣዕሚ እቶም ዝነፍዑ ተምሃሮ፣ ብሪልያንት፣ ኣብ ዓለም ሓያል ለውጥታት ዝገብሩ ዘለዉ፣ ካብዘን ኣሜሪካ ዶ ካናዳ ዶ እንታይ ዶ ዝበሃላ ንላዕሊ ምዃኖም እዩ ዝግለጽ ኣብዚ መድረኽ እዚ ኣብዚ ዘለናዮ ማለት እዩ። እንተሪእናዮ እቲ ዘለዎም ናይ ማሕበራዊ መነባብሮ ይኹን ናይ ትምህርቶም፣ ኣብ ስራሖም ዲስፕሊን ምኽባር ኣዝዮም ልዑላት እዮም። ስለዝኾነ እንታይ እዩ እቲ ባህሊ ማዕባሊ፣ ገስጋሲ፣ ፕሮግረሲቭ እዩ። ስለዝኾነ ኣብቲ ዝነበርናዮ ክንነብር ኣይንኽእልን ኢና። ግን እቲ ዕዘታት እንብሎ ብኸመይ እናማዕበለ ይኸይድ፣ ናብ ምንታይ እናተቐየረ ይኸይድ ጥራሕ ኢና ክንርኢ ንኽእል። ረዳኢ። ሰላም ንዓኹም፣ ከመይ ጸኒሕኩም? ሰላም ሰላም ረዳኢ። ግርም። ኣነስ ኣብዚኣ ካብቶም ሓደሽቲ ወለዶ እንዲ ድኾን ዘለኹ ማለት እየ። እወ እወ። ከምኡ ዓይነት እየ። ሕጂ ኣባይ ስለ ዝሪኦ ዘለኹ ሲ ንዓይ መረጋገፂ ጥራሕ እየ ዝደልየሉ ነቲ ጉዳይ። ምክንያቱ ኣብ በዓል ሰማንያታት ክሪኦም ከለኹን ኣብ ሕጂ ክሪኦም ከለኹን ብዙሕ ለውጢ ኣለዎ። ዋላ ንገዛእ ርእሳ ድሕሪ 90 ዝመፀት ህይወት ናትናስ በበይኑ እዩ። ሕጂ ኣበይ ክሪኦ ዝደሊ ኣነ ሕጂ እቲ ተራ ናይቲ ናይ መንግስቲ ዝበሃል፣ ምክንያቱ ትርጉም መንግስቲ ካብ ህዝቢ ብህዝቢ ንህዝቢ እዩ። መንግስቲ ካብ ህዝቢ እዩ ዝወፅእ። እዚ ሕጂ ኣብ ኤርትራ ድሕሪ ናፅነት፣ እንተ ደኣ ቅድሚ ናፅነት ርኢናዮ ናይቲ ስርዓት ደርጊ ርእሱ ዝኸኣለ ናይ ኣብዮት ዝብል ናይ ደርፊ ናይ ባህሊ ኣብ ነፍሲ ወከፍ ቤት ትምህርትታትን ኣብ ነፍሲ ወከፍ ቀበሌታትን ነቲ ህዝቢ ጅሆ ሒዝዎ፣ ብዙሕ መንእሰይ ድማ ዓዱ ገዲፉ እዩ ዝሃድም ነይሩ። ምክንያቱ ፎሎው ክገብሮም ስለ ዘይደሊ ዝነበረ። ሕጂ እቲ ባህሊ ለውጢ ዝመፆስ ካብ ዘበን ናይ ሃይለ ስላሴ ድሒሩ ኢኻ ክትብል ትኽእል። ኢትዮጵያ ምስ ኣተወ ነገራት እናተቐየረ እዩ መፅዩ። ናይቲ ህዝቢ ናብ ኣዲስ ኣበባ ምኻድ መፅዩ። ከም ዝሰምዖ ማለት እዩ። ምክንያቱ ዋላ ኣብ ኣዲስ ኣበባ ከለኹ ኣብኡ ዝነበሩ ሲ ኣብኡታት ግዜ ናብ ኣዲስ ኣበባ ዝኣተዉ እዮም። ከምኡ እናበለ እቲ ህዝቢ ካብ ኣዲስ ኣበባ ከዓ ይመፅእ እሞ ከምኡ ንሱዳን ብምዕራብ ዘለዉ ድማ ንሱዳን ገፆም ይኸዱ። በዓል ተሰነይ ክቃፀል ከሎ በዓል 81 83 ማለት እዩ። እዚ ኩሉ ሕጂ ናይቲ ህዝቢ ኤርትራ ዋላ በዓል ወገን ዓሰብ ተኸይድና ከዓ ንበዓል ጅቡቲ ገፆም ንበዓል የመን ገፆም እዮም እቲ ናቶም ሕዋስ። ሶ እንተ ደኣ ርኢናዮ ብበዓል ዞባ ደቡብ ተመፂና ድማ ንበዓል ትግራይ ገፁ ዋላ እውን ንበዓል ፎሮ ገፁ ንበዓል ስዑድያ ገፁ ዝኸይድ ህዝቢ ነይሩ እዩ። እቲ ህዝቢ ናይ ህዝቢ ኤርትራ ሕጂ ክንሪኦ ከለና እቲ ባህሉ ምስቲ ብዝሒ ናይቲ ብሄር ዘለዎ በብዓይነቱ ብሄር ዘለዎ ምዃኑ ሓደ ዝጠምሮ ባህሊ ግን ሓደ ኣለዎ። እሱ ከዓ እቲ ምክብባር ዝበሃል ሰብኣውነት ዝበሃል ነገር ግን ትሪእሉ ኢኻ። ኣብ ዝኾነ ብሄር ሰብ ክቡር እዩ። ኣብ ኤርትራ ሰብ ክቡር እዩ። ካልኣይ እንታይ ነይሩ ቀደም እንተ ደኣ ኢልና ናይ እምነት ናፅነት ነይሩ እዩ ቀደም። ሰብ እምነቱ እንድሕር ቀይሩ ናፅነት ነይሩ። ንኣብነት ከኒሻ ክኸዱ ከለዉ በዓል ፀዓዘጋ ራእሲ ወልደ ሚካኤል ክኣስሮም ከሎ መወዳእታ ገዲፍዎም እዩ። ከኒሻ ዝኾነ ሰብ ሽዑ ይውገዝ፣ ካብታ ቤተክርስትያን እዩ ዝውገዝ ነይሩ እምበር ኣይቅተልን እዩ። ኣስላማይ ንኣብነት ናተይ ዘርአይ ሕጂ ኣብቲ ራብዓይ ወለዶ ጃብራ ንጃብር ሓዉ ዳምር መስሊሙ ማያጣል ከይዱ ብሰላም ከዓ ነብሩ ነይሩ ኣብቲ ዓዲ። ኣብ በዓል ገለብ ተመፂና ከምኡ ነይሩ እዩ። ካብ ምስልምና ናብ ከኒሻ ዝኣትዉ ሕጂ ናይ እምነት ናፅነት እዚ ከዓ እንታይ ዘረድኣካ ኣብቲ ባህሊ እዚ ሕጂ ኣብ ዓለም ዘሎ ናፅነት ዝበሃል ናይ ምዝራብ ናፅነት፣ ናይ እምነት ናፅነት፣ ናይ ስራሕ ናፅነት ዝበሃል፣ ናይ ምንቅስቃስ ናፅነት ዝበሃል ኣብቲ ህዝቢ ከም ዝነበረ ኢኻ ትሪኦ ምዕቡል ዝኾነ። ኣብዛ ሰዓት እዚኣ ግን ኣበይ እዩ ተቐይሩ እቲ ባህሊ ወይ ናይቲ ህዝቢ ሞራላዊ ህይወት ኣበይ እዩ እንተ ደኣ ተለዊጡ እንተ ደኣ ኢልና ኣብ ሜዳ ሒዞሞ ካልእ ሕብረተሰብ ኣብቲ ሕብረተሰብና ተሓዊሱ። ኤርትራዊ ሕብረተሰብ እዩ፣ ናትካ እዩ፣ ስጋኻ እዩ። ግን ካብ ሜዳ ሒዝዎ ዝመፀ ናይ ኣነባብራ ስልቲ ወይ ከዓ እቲ ስነ ሓሳብ ዶ ክንብሎ ተሰኪሙ ስለ ዝመፀ ኣብኡ እውን ተወሊዶም ዝዓበዩ ወላ ሓንቲ ናይ ኤርትራ ነገር ኣፍልጦ ዘይብሎም ናይቲ ህዝቢ ስለ ዝመፁ፣ እዚ ኣነ ብኣካል ዝፈልጦም ማለት እዩ። እዚ ተሓዊሱ ምሕዋስ ጥራሕ ዘይኮነ ከዓ እቲ ህዝቢ ብሃንቀውታ ስለ ዝተፀበዮ ልቡን ቀልቡን ተኸፊቱ እዩ ነቲ ትምህርቲ፣ ነቲ ናቶም ህይወት፣ ነቲ ናቶም ኣካይዳ ልቡን ቀልቡን ተኸፊቱ ተቐቢልዎ እዩ። ስለዚ እንታይ ርኤ እንተ ደኣ ኢልኩም ንሕጂ እቲ ለውጢ ዘምፅኦ እቲ ንምልዋጥ ምክንያት ዝኾነ ነገር ሰብ ፅልዋ ይገብረልካ እዩ። ብፍላይ እንድሕር ስልጣን ኣለዎ ወይ ብምህሮ ካባኻ ዝበልፅ ኮይኑ ብዝኾነ ይኹን መንገዲ ፖዚሽን ልዕሌኻ ተለዎ ፅልዋ ገብረልካ እዩ። እቲ መንግስቲ ድማ ልክዕ እታ ዝገበራ እቲ ስርዓት ናብ በረኻ ናብቶም ኣእዳው ናይቶም ናቱ ሰራሕተኛታት እዩ ነቲ መንእሰይ ኣረኪቦ ኣብቲ ፅሩይ ኣእምሮኡ ማለት እዩ። እዚ ካብ መዓስ እዩ ዝኸውን ዘሎ? ካብታ ዝኣተወላ ዓለት ኣትሒዙ ትኸውን ዘላ። ቅድሚ ምእታው፣ ቅድሚ ናፅነት ድማ ኣብቲ ዘዝሓቶ ከተማ ድማ ልክዕ ከምኡ ዓይነት ህይወት ከም ዝነበረ እዩ ዝርድኣካ። ረኣይዎ ሕጂ እቲ ዝተባሕጎገ ክቡር ዝኾነ ሞራላዊ ህይወት እዚ ስርዓት እዚ ዘእተወ እየ ዝብል፣ ምክንያቱ ብዓይነይ ስለ ዝረኣኽዎ ኣነ ማለት እዩ። ኣብ ሳዋ እንከለና ኣብ ሰርቪስ ፋሕ ምስ በልና ብዕላማ እየ ዝብለኩም ዘለኹ። ሕጂ ረኣዩ፣ ብዕላማ እቲ ኣብ ኣእምሮ ዝተሰርፀ ካብቲ ወላዲ ንምፍላይ ወይ ካብቲ ባህሉ ንምውፃእ ዝገብርዎ ዝነበሩ ስራሓት ሓደ ነቲ ንምዝንጋዕ ተባሂሉ ክኸውን ይኽእል፣ ነቲ ሰራዊት ምእንቲ ተሓንጎሉ ክተሓዝ ኢሎም ክኾኑ ይኽእሉ፣ ኣይትፈልጦን ኢኻ። ምክንያቱ ግን እቲ ኣሰራርሖም ቴክኒክ ክሪኦ ከለኹ ንኣብነት ድሙ ድሙ ጌርካ ምስካር፣ ኣብኣ ደይሰተየ ኣብኣ ደይተዘናግዐ ሰብ ወይ ይቕፃዕ ወይ ይእሰር ወይ ከዓ ናይ በይኑ ዓለሙ ገለ ዝኾነት ጥብቆ ተመልከት ዝብልዎ ኣሎ። እሶም የጠምቕዎ እሞ ቀፃሊ መቕፃዕቲ ቀፃሊ ምትክትታል ይገብሩሉ። ገለ ዝኾነት ኣላ ሽም ዝህብዎ። ሕጂ ክትሰቲ ኣለካ። ካልኣይ ንኣብነት ኣነ ሕጂ ከኒሻ እየ። ኣብቲ መጀመርታ 97 ዝኣተኹሉ፣ 96 ዝኣተኹሉ ኣቡ ገመል ዝበሃል ቦታ ካብቲ ሓንቲ ዘገድዱኒ ዝነበሩ ስዋ ክሰቲ እያ። ካብቲ ዘገድዱኒ ዝነበሩ፣ ዘገድዱኒ ክብለኩም ከምዚ ዝደፍኡኒ ዝነበሩ ድማ ምስ ጓል ምድቃስ እዩ። እዚኣ ኣብቶም ሓለፍቲ ዝሪኦ ዝነበርኩ ድማ ምስ ዝረኸብካ ጓል ኣንስተይቲ ምድቃስ እዩ። ረኣይዎ። ብኸምኡ ከዓ እሱ ጥራሕ ዘይኮነ ከዓ ነቲ ትምባኾ፣ ሳፋ ዝበሃል፣ ሽጋራ፣ እዚ መስተ። ሕጂ እዚ ኩሉ ኣብቲ መጀመርታ 97 ዝኣተኹሉ ብዓይነይ ዝረኣኽዎ እየ። ካብቲ ሕጂ ሽዑ ዝዝከረኒ ሲ ኣብኣ ዝነበሩ ተጋደልቲ ብምሉኦም እየ ዝብለኩም ዘለኹ። ብምሉኦም ተጋደልቲ። ሕጂ ብዙሕ ይስምዓኒ እዩ እየ። ብምሉኦም ልክዕ ደሞዝ ምስ ተጀመረሎም እቲ ሽመታት ምስ መፀ ይዝከረኒ፣ ኣብ ጉልጅ እየ ነይረ። 80 ሚእታዊት ካብቶም ተጋደልቲ ኣንስቶም ፈቲሖም ኮፍ ኢሎም። እዚ ሕጂ ምስክር ናይ ዓይኒ ምስክር እያ። እንታይ እያ ክብለኩም ደልየ ሕጂ፣ ካብ ሽዑ ጀሚሩ ኣብቲ ሰራዊት ዝነበረ ፋሉልነት እዚ ክብሎ ይክእልኒ። እቲ ህዝቢ ከዓ እቲ መንእሰይ ኣብኡ እዩ ዘሎ። ንኣብነት ኣብ ኣቑርደት፣ ኣብ ዓሰብ ቆልዑ ብሽም ኣሃዱ ናይ ደቆም ዝፅውዑ ኣለዉ ክነግረኩም። ኣቦኦም ዘይፈልጡ ብሽም ኣሃዱ፣ ኣቡ እንዳ 42 ኣቡ ሓዳሩ ኣብ ክሳይ ገዲፉ። እዚ ሕጂ እቲ ኩነታት ዝፈጠሮ ጥራሕ ዘይኮነ እቲ ገድሊ እውን ዘምፅኦ ርእሱ ዝኸኣለ ፋሉል ዝኾነ ህይወት ነቲ ባህሊ ኣብ ውሽጢ እቲ ህዝቢ ሰሪፁ ዝነበረን ዝኸዶ ዝነበረን በኪልዎ እዩ። ንኣብነት ሓንቲ ኣብነት ከምፃልኩም እየ። ኣብ ጉልጅ ዝፍፀም ዝነበረ ኣብ 99 ንኸውን ኣሎ። ንሕና ንድፋዕ ምስ ኣተና ሽሙ ክጠቕሶ ኣይደልን እቲ ሰብ ነውሪ ስለ ዝኾነ። መራሕ ቦጦሎኒ ወዲ 57 ዓመት ኣቢሉ ኸውን እዩ ሽዑ። ሕጂ ኣብቲ ሰዓት ንመራሕ ሓይሊ፣ ንመራሕቲ ሓይሊ ካብተን ጋንታ ኣዋልድ ወሃቦም እዮም፣ ቡን ክገብራሎም፣ ምሳሕ ገለ ክገብራሎም። እዚ ይወስደን እሞ ድሓር ኣብ ገዝኡ ይደእትወን። ኣብ ገዝኡ ይኣትዋ። ናይ መጀመርታ ሕጂ ዝሓታ ነታ ጓል ኣብታ ኣጉዶ ምስኡ እዩ ዘደቅሳ። እዚ ሕጂ ሓቂ እየ ዝብለኩም ዘለኹ። ኣብታ ኣጉዶ የደቅሳ። ኢማጂን ሕሰብዎ፣ ጓል ክንደይ ዓመት ክትከውን ኢላሳ ኣብታ ኣጉዶ መሬት እያ ትድቅስ። መጀመርታ ስኮይኑ እዩ ዝሪኣ። ካልኣይቲ መዓልቲ ይሓታ፣ እንተ ደኣ ኣብያቶ ሕሰብላ ብላ። ካልኣይቲ መዓልቲ፣ ሳልሰይቲ መዓልቲ ይሓታ፣ እንተ ደኣ ኣብያቶ ኣብኣ ወታደራት መቕፃዕቲ ቀፅዓ ኣብ ኣፍታ ኣጉድኡ። ራብዓይቲ መዓልቲ ይሓታ፣ እንተ ደኣ ኣብያቶ ብኢዱ ይሃርማ። መበል ሓምሸይቲ ናይ መወዳእታ ይሓታ ኢሎም፣ እንተ ደኣ ኣብያቶ ጫምኡ ከምኡ ውፁ ይፀፍዓ። ሕጂ ሓሙሽተ መዓልቲ ገይራ ካብታ ገዛ ዝወፀት ጓል ኣብያቶ እያ። ልዕሊ ሓሙሽተ መዓልቲ ዝገበረት ግን ኦልሬዲ ምስኡ ደቂሳ። ይቀያይሩ። ሓደ መዓልቲ ሓንቲ ጓል ገፃ ይሃርማ እሞ ገፃ ሓብር ናብ ሓኪም ቦጦሎኒ ምስ ከደት፣ ሰብ ስለ ዝሃረመኪ ኣነ ሕክመኪ ይክእልኒ፣ እንዳ ፖሊስ ክትኸዲ ብለኪ። ንገርኒ ሃራሚ ኺድዋ ሽዑ። ኩነታት ናይዚ ዘለናይ ሓይሊ ትፈልጥ እንዲኻ፣ ንምንታይ ኣብ መፈንጥራ ተእትወኒ ብለካ ስኻ ኢላቶ ሽዑ። ከይዱ ወዲ ግርማፅዮን ዝበሃል ዘማዊ መራሕ ቦጦሎኒ ኣዝዩ ሓደገኛ፣ ንዕኡ ምስ ነገሮ መራሕ ቦጦሎኒ ኣምፅኣ፣ ኖ፣ መራሕ ብርጌድ እዩ። መራሕ ብርጌድ ኣምፂኡ ነቲ መራሕ ሓይሊ ናብ ካልእ ብርጌድ ቀይርዎ። ሕጂ እንታይ ክብለኩም ደልየ መስለኩም? ኤርትራውያን እዮም፣ ኣቦታትና ኣያታትና እዮም። I respect them። ግን ሒዞሞ ዝኣተው ፋሉል ህይወት ነቲ ሕብረተሰብ ፀይቕዎ እዩ። ሕጂ ነዚ ባህሊ እዚ ንስኻ ከተስተኻኽሎ፣ ነዚ ሞራላዊ ህይወት ናይ ህዝቢ ኤርትራ ከተስተኻኽሎ ወይ ናብ ንቡር ክትመልሶ እንተ ደኣ ኾንካ፣ ብዓብዩ ለውጢ ናይ ስርዓት እውን ክትገብር ኣለካ። ናይ ምሕደራ ለውጢ እውን ክትገብር ኣለካ። ምክንያቱ ድሕሪ ኢልና ካብቲ ሓደ እሶም ዝሰርሕሉ ጥራሕ ሒዞሞ ዝመፁ ፋሉል ህይወት ጥራሕ ዘይኮነ፣ ኣይዲዮሎጂ ናይ ምምሕዳር እውን ኣሎ። እሱ ከዓ ኮሙኒስታዊ እዩ። ኮሙኒስታዊ ከዓ ኣብ ዓለም እንተ ደኣ ርኢናዮ ጥዒቲ ሃገር ደላ ኣይመስለንን። ንሪኦ ዘለና እዩ። ሮማንያ ንሪኣ ኣለና፣ ኣልባንያውያን ንሪኦም ኣለና። እንታይ ዓይነት ህዝቢ እዮም ሲ ብዓይንና ንሪኦም ኣለና፣ ምሳና ኣለዉ። ሶ ብኸመይ መንገዲ እዩ ሕጂ እዚ ናበይ ገፁ ይኸይድ እንተ ደኣ ኢልና፣ ኣነ እንታይ እየ ዝፈርሖ? ጨካን ዝኾነ ወለዶ ከይፍጠር ይፈርሕ። ከምዚ ኣብ ኣሜሪካ ድሕሪ ካልኣይ ኩናት ዓለም ዝኣተዎ እዚ ንሪኦ ዘለና፣ ሕጂ እቲ ወለዶ እንተ ደኣ ርኢናዮ ኣብዚ ዲያስፖራ ዘሎ ዋላ ከምዚ ናይ ምድህሃቕ ወይ ከዓ ከምዚ ዘይፅኑዕ ልቢ ዘለዎ ወለዶ፣ ካብቲ ናይ ኣቦታት ወፃኢ ልቢ ዘለዎ እዩ እንተ ደኣ ርኢናዮ። ከምዚ ኣብ ሓደ ነገር ዘይፀንዕ፣ ኣብ ሓዳሩ ዘይፀንዕ፣ ኣብ ስርሑ ዘይፀንዕ፣ ኣብ ትምህርቱ ዘይፀንዕ፣ ሕጂ ኣብቲ ቁም ነገር ዝበሃል ሰንስ ዝህብ ንህይወት ነገር፣ ኣብቲ ነሰሰሪ ነገር ዘይፀንዕ መንእሰይ እዩ። ካባይ ጀሚርኩም ክሪኦ ከለኹ ማለት እዩ። ኣብ ዝበዝሐ ከዓ ትሪኦ ምስ ብዙሓት ምንኣሰይን ምዕባየን መሳቶይን ስለ ዝራኸብ፣ ካብ ብዙሕ ነገራት ክሪኦ ከለኹ It's a lot። ብካልኣይ እቲ ቀንዲ መሰረት ናይ ሕብረተሰብ ዝበሃል ቤተሰብ እዩ። እቲ ዝተመስረተ ቤተሰብ ንዓመታት ዝኸደ፣ ልዕሊ 50 ዓመት ዝኸደ ብኤርትራ ዝነበረ ተበቲኑ፣ ኣብ ደገ ዝምስረት ዘሎ ዓንዲ ናይ ሕብረተሰብ ከዓ ዓመት ከይመልአ ዝብተነሉ ዘሎ ግዜ በፂሕና ዘለና። እሱ ጥራሕ ከዓ ኣይኮነን። ሕጂ እቲ ሽምና ናይ ኤርትራውያን ከዓ እቲ ሞራላዊ ሽም ኣብ ዓለም ዝነበረና እንታይ እንዳኾነ ከይዱ መስለኩም? እንዳተበላሸወ ከይዱ። ንኣብነት ኣብ ስዊስ ዘይጠቅምን ዘይጓዳእን ህዝቢ ዝብል ሽም ሂቦሙና። ኣብ ጢልያን ሓሰውቲ ዝብል ሽም ሂቦሙና። ሕጂ ከዓ መዕገርገርቲ ዝብል ሽም ከዓ ህቡና ኣለዉ። እዚ ሕጂ እንታይ እዩ ዘረድኣካ? እንተ ደኣ ቀጻሊ ክሲ፣ ቀጻሊ ነቐፋ፣ እንተ ደኣ ሓደ ሰብ እንተ ደኣ እንዳወረዶ መጺኡ፣ ርእሰ ናይ ምትሓት ነገራት እውን ይመጾ እዩ። ሽዑ እንታይ እዩ ዝገብር? ብኣኣ በታ ድበሃላ ዘሎ እቲ ኣእምሩ ተቐቢልዎ ባኡ ክኸይድ ዝጅምር። ኣነ ክሪኦም ከለኹ ሕጂ እዚ ሕብረተሰብ፣ እዚ ዓይነት እዚ ህይወት ጣልቃ ናይ ሃይማኖታት ክብሎ ዶ? ምክንያቱ እቲ ህዝቢ ኤርትራ ብሃይማኖት ዝተኣስረ ስለ ዝኾነ፣ እቲ ባህሉ ምትሓዝ ስለ ዘለዎ፣ ጣልቃ ምእታው ናይ ዓበይቲ ሃይማኖታት ኣቦታት እንተዘይተኣትዩ ኣብቲ ማእከል ሕብረተሰብ፣ እዚ ነገር እዚ ነቲ ሕብረተሰብ ናብ ዘየለ ከምፅኦ ክእል እዩ። እንታይ ማለት እዩ ከዓ? እሱ ፋሉል ዝኾነ ህይወት፣ መሰረት ዘይብሉ፣ ኣብ ሑፃ ህይወቱ ዝተመስረተ ዓይነት ሕብረተሰብ ናይ ምዃን ተኽእሎ ኣለዎ። ሓደ ገንዘቡ ዝዘሩ ክኸውን ይኽእል እዩ። ካልኣይ ከዓ ከምዚ በዓል ፊሊፒንስ ዝነብሩ፣ በዓል ላቲን ዝነብሩ፣ ሕጂ ኣወዳት ብገንዘብ ኣዋልድ ዝነብሩ፣ ብቺቲንግ ዝነብሩ ክኸውን ይኽእል እዩ። ከምዚ ሕጂ ንሪኦም ዘለና በዓል ናይጀርያውያን ኣዋልዶም ዝሸጡ ዘለዉ፣ ምክንያቱ ንርኢ ስለ ዘለና ከምኡ። ኣብ ኣዲስ ኣበባ እንታይ ይግበር ኣሎ ስለ ንርኢ ዘለና፣ ኣብ ኣዋልዶም፣ ኣብ ኣዋልድ ኣሕዋትና ኣተሓዊል መፂክና ኣሎ ኢሎም ኣብ ገዛ ዓፂም እንታይ ይገብርዎ ንሰምዖ ስለ ዘለና ብዙሕ ነገራት። ሕጂ እቲ ፕራክቲስ ዝገብሮ ዘሎ እቲ ወለዶ ኣብዚ ውሽጢ 30 ዓመት ተወልደ ኣዝዩ ዘሰክፈካ ሰንሲቲቭ ዝኾነ እዩ። ካልኣይ እቲ ሳዕቤኑ ከዓኒ ከቢድ ምዃኑ ይርድኣካ። ሕጂ ኣነ ናበይ ገፁ እዩ ዝኸይድ እንተ ደኣ ኢልና፣ ኣብ መወዳእታ ትርፎፍያ ፋሊረ ዝኾነ ህይወት ዘለዎ ወለዶ ከይመፅእ እየ ዝፈርሕ። ምክንያቱ ብዙሓት ቆልዑ እውን ኣቦ ዘይብሎም ኮይኖም ንሪኦም ስለ ዘለና ማለት እዩ። ካልኣይ ብዙሓት ሕዱጋት ኣንስቲ እውን ንርኢ ስለ ዘለና። እሱ ጥራሕ ዘይኮነ ከዓ እተን ሕዱጋት ከዓ ኢኮኖሚካሊ እውን ተሃስየን ከም ዘለዋ ንርኢ ኣለና። ንሱ ዘይኮነ ከዓ ኣብ ጓና ዓዲ እየን ዘለዋ። ኣብ ግብፂ እንታይ ይነብራ ኣለዋ ንሰምዕ ኣለና። ኣብ ኣዲስ ኣበባ እንታይ ዓይነት ናብራ ነብራ ኣለዋ ንሰምዕ ኣለና። ኣብ ሱዳን ዝነበራ እንታይ ዓይነት ናብራ ነብራ ነይሩ ንሰምዕ ኣለና። ብዓብዩ ከዓ እቲ ኣብ በዓል ሲናይ ዝወረደና እቲ በሰላ እንተርኢናዮ ገፊሕ በሰላ እዩ። ሕጂ እዚ ክትሪኦ ከለካ ናብቲ ሕብረተሰብ ገፅና ተመሊስና ብኸመይ ከነዕርዮ እንተ ደኣ ኢልና ሰፊሕ ስራሕ ዘድልዮ እዩ። ሓደ ንኣብነት ድሕሪ ኩናት ኩናት ኣሎ ኢሎም ሻዕብያ ናይ ምጥያስ ወይ ከዓ ከምዚ ናይ ጤሳ ክገብሩ እሞ ነቲ ሰራዊት ኣጣይሶም ሲ ናይ ሳውዝ ኣፍሪቃ ትካል ኣትዩ ድሓር ክህነፅ እቲ መንእሰይ፣ ምክንያቱ እንተ ደኣ ከም ዘለዎ ከይዱ ሲ ሕማቕ ነገር ክገብር ይኽእል ደም ስለ ዝለመደ ገለ ተባሂሉ ገንዘብ የብሉን ተባሂሉ ድሓር ፋሕ ኣቢልዋ እንድዩ። እቶም ኣባላታ እውን ሃዲሞም እዮም። ካብቶም ኣብ ሱዳን እውን ዝረኸብኮም ነይሮም። ገለ ዕቑባ ሓቲተ ንስዊዝ ዘእትዎም ሰባት እውን ነይሮም እዮም። ሕጂ እዚ ብዓለም ደረጃ ዋላ ርኢኻዮ ከምዚ ዓይነት ሕብረተሰብ ከምዚ ዓይነት ሽግር ዝሓለፈ ንኽትፍውሶ ብዙሕ ትካላት እዩ ዝሓተካ፣ ብዙሕ ፋይናንስ እዩ ዝሓተካ። ኣነ እንታይ ዝብል እምነት ኣለኒ፣ ሕጂ ታሪክ ክገብሩ ዝኽእሉ ሰባት ዝተበገሱ ብልቦም ጸዓት ዘለዎም፣ ፍቕሪ እታ ሃገርን ሕብረተሰብን ዘለዎም፣ ግዜኦምን ኩለንትናኦምን ወፍዮም ኣብ ምኹስኳስ መንእሰይ፣ ንኣብነት ሕጂ እንተ ደኣ ኢልና እዚ መን እዮም ዝብልዎ ቁሩብ ኣብዚ ፌስቡክ ሪኣ ኣይደኖ እቲ መንነቱ ብዙሕ ኣይፈልጦን፣ ዶክተር ሮቤል ገለ ዝብሎ ሳይኮሎጂስት ሕጂ ኣብ ገለ ዓድታት ክገይሽ ርእዮ ኣብቲ ፌስቡክ ርእዮ። ሕጂ ከምዚ ዓይነት ምሁራት ዝኾኑ ሰባት ናይ ሳይኮሎጂስት ክኾኑ ይኽእሉ፣ ካልእ ክኾኑ ይኽእሉ። እዚኣቶም ነቲ መንእሰይ ሓቒፎም መኣዲ ናይ ትምህርትታት ኣዳልዮም ተወፍዮም ክሰርሑ እንከለዉ እንታይ ዝብል እምነት ኣለኒ? ኣልሜኖ ካብቲ ወዲቕናዮ ዘለና ቁሩብ ሓፍ ከብሉና ክእሉ እዮም። ንፅባሕ ንግሆ ድማ ገለ ተረፍ ዝኾነ ፅቡቕ ወይ ከዓ ቅዱስ ወይ ከዓ ፅኑዕ ዝኾነ ወለዶ ናይ ምትራፍ ተኽእሎ እውን ክህልዎም ዝኽእል እምነት ኣለኒ። ስለዚ ሰብ ወሳኒ እዩ ኢለ ይሓስብ ኣብ መፍትሒኡ። ሰብ ወሳኒ እዩ። ሕጂ እቲ ፖለቲካዊ ምንቅስቃሳት ሕጂ ካብቲ ኣብዚ ዝነበረ ምንቅስቃሳት ንሰርሓሉ ዝነበርና ኣብቲ ማሕበራዊ ህይወት ናይቲ መንእሰይ እውን ናይቲ ህዝቢ እውን ክንዋሳእ ኣለና ክንብል ከለና ግዜ የብልናን፣ ንሕና ኣብቲ ምእላይ እቲ ስርዓት ጥራሕ ንኺድ ዝብል ክትዕ ነይሩ። ግን ንሕና እውን ከም ለውጢ ደለይቲ ለውጢ ነቲ ስርዓት ናይ ምእላይ ተኽእሎታት ወይ ከዓ ምንቅስቃስ ንገብር ዘለና ገለ ኣንፈት እውን ናይቲ ኣብቲ ሕብረተሰብ ምህናፅ ወይ ከዓ ኣብቲ ምዕቃብ ባህሊ ዝበልካዮ እውን ቁሩብ ክንዋሳእ እውን ሕጂ እቲ ዓቕሚ ናይ ሰብ ወሳኒ ተራ ኣለዎ ዝብል እምነት ኣለኒ እሞ I don't know ከየንዋሓልኩም ኣብዚኣ ክዓፁ ኣነ ተረኺበ። Thank you, thank you, Redai. The good experience and advice. ሓንቲ ካብ ዝበልኳ ነገር እንታይ እያ ነይራ? እዚ ጉጅለ እዚ morally bankrupt እዩ ኢለ ሓሊፈዮ ነይረ። ግን እንታይ እየ ሓሲበ ኣነ፣ ምናልባት እንታይ ማለትካ እዩ፣ how is it morally bankrupt ዝብል ሕቶታት ክለዓል ኣብ ምትንታን ድሕር ኣትየ ግዜ ስለ ዝወስደለይ ማለት እዩ። ግን ሓደ ካብኡ ኣጸቢቕካ ንሞራል ኢሹ ከልዕል ዘኽእል እቲ ምቕያር ናይቲ ባህሊ ኔጋቲቭሊ ናብ ምንታይ ይምዕብል ኣሎ እተቕርቦ ምስዓልካ ዝተመለሰ ኮይኑ ይስምዓኒ ብኸፊል። ጽቡቕ ጌርካ በሃላ እየ። ጸጋይ ክትዛረብ ደሊ ኣለኻ? ሕራይ። እወ፣ እንታይ ደኣ ገለ ድርቢ ከነብስ ኢልካ ኣብ ኣኼባ ውዒልካ ደኣ። ሕጂ እንታይ ኢልካ እዚ ሓውና ብዙሕ እንዲ ተዘሪቡ። ሕጂስ ናይ ዓቕሊ ጽበት እንዲ ካብቲ ፖለቲካ ወፂናስ ባህላዊ ቃልሲ ተነካይዶ ገለ ገለ ብዙሕ መፂኡ እንድዩ። እወ፣ እቲ ባህሊ ባይታ ሓሽካ እንድዩ። ከምቲ ክንብሎ ዝፀናሕና ኣብ ዓዲ ሒዝካ እቲ ባህሊ ከዓ ብዙሕ እንድዩ ዝሓቁፍ። ሕጊ እንዳባ ዶ፣ ሃይማኖት ዶ፣ ኣገባብ መርዓ ዶ፣ ኩሉ እዩ ዝሓቁፍ። እሱ ኣብ ፋሕ ዝበለ ሃገር ኢና ዘለና። ልክዕ ከምቲ ክበሃል ዝፀንሐ ትንቢት እዩ። ዓድና እንተሒዝና ንገብሮ ንኸውን፣ ሁነውስ ብዕድመ ተዳ ፀኒሕና። ሕጂ እዚ ሓወይ ብዙሕ እንድዩ ምፅኡ። ንሕና ብደቡብ ምስ በዓል ኢትዮጵያ ስለ ንዳወብ፣ ምስ ትግራይ እቲ ደቡባዊ ሸነኽ ዘሎ ናቱ ፅልዋ ኣለዎ። ብምብራቕ ምስ በዓል የመን ጅቡቲ ስለ ንዳወብ ናቱ ፅልዋ፣ እዚ ብምዕራብ ናቱ ፅልዋ። እዚ እኳ ጎዳ ኣይኮነን፣ ሃብታም ባህሊ እየ ዝብሎ። እዚ ከሎ ተኸባቢሩ እዩ ዝነብር። ሓንቲ ናህካ ኣብ ውሽጢ ጥራሕ ማእኸል ባህሊ ሒዝካ ክትከይድ እውን ሃብታም ኣይገብረካን እዩ። ንሱ ፀገም ኣይኮነን፣ ፅቡቕ እዩ ነይሩ። ምስ ኩሉ ኢንትግሬት ክትገብር ፅቡቕ እዩ፣ ናይ ኩሉ ሓቋፊ ዝኾነ። እቲ ከፊኡ ዘሎ ግን እቲ ካብ ሜዳ ሕጅዎ ዘሎ፣ ካብቲ ርእስና ንወፅ ዘለና ሕጅዎ ዝመፀ ሻዕብያ፣ I mean ይግደፍ ንበሎ፣ ሻዕብያ ይግደፍ፣ እቲ ረሳሕ ዝኾነ ኣካይዳ ኣብ ሜዳ ሕጅዎ ዝመፀ ናብ ህዝቢ እውን ኣስሪፅዎ። ንሳኻ እታ ቀዳመይቲ ዝገበራ ከዓ እዛ ሳዋ ምውሳድ እያ። ቀደምሲ ኣብ ዓድና ተማሂርና 12 ክፍሊ ኣብ ትውዳእሉ ማትሪክ ትገብር፣ ዝሓለፈ ዩኒቨርሲቲ ኣቱ። ከመሓይሽ ደልየ ከዓ ብገለ እንተ ደኣ ደኺሙ ከዓ ኣመሓይሹ ጓል 10 ግዜ ትፈተን ዕድል ነይሩ። ግዜ ሃይለ ስላሴ ዘርከብናሉ ማለት እዩ። ኣብ ገዛኻ ከዓ ምስቲ ሕብረተሰብካ ምስቲ ባህልኻ ኮንካ ከዓ ትመሃር ነርካ። እቲ ንሳዋ ዘውርዶ ዘሎ ሓሊ ኣይኮነን ወይ ዘምህሮ ስለ ዝሰኣነ እቲ መንእሰይ ኣይኮነን። ኣብ ሕፅቦ ከካይደሉ እቲ ግናይ ብዓዱ ብበረኻ ሒዝዎ ዝመፀ ባህሊ ንኸስርፅ ዝገበሮ እንድዩ። ሰሪሕዎ እዩ ከዓ፣ ገይርዎ እዩ ከዓ። እቲ መንእሰይ ራእይ ይብሉ፣ ዕላማ ይብሉ፣ ባህላዊ ከምቲ ክትብሎ ዝፀናሕኩማ ኣተሓሳስባ ይብሉ፣ ገይርዎ። እወ፣ ክበሃል ፀኒሑ እዩ። ኣብ ሚሌንየም ኣብዚ ናይ ኣትዮም ኣብ ንኩሉ ብጥይትን ገለ እናተሳሓተ ወፂኡ ሲ ኣብቲ በዓል እሶም ዘዳለውዎ ናይ 24 ጉንበት ወ ናይ ኩልና እዩ። ኣብ ገዛኻ በብናህካ መንገዲ ክትገብሮ ትኽእል እንዲኻ። ኣብቲ ሻዕብያ ገንዘብ ዝእክብሉ ዘዳለውዎ፣ I mean ይግደፍ፣ ኣብኡ ሆ ተባሂሉ። ድሓር ብድሕሪ ከዓ መዓት ፀገም መፂዎ። ክህደኑ ምስ ከም ዝበልኩሞም ናብ ኡጋንዳ ድዩ ናብ ገለ ንኬንያ ህድማ ኮይኑ። ሕጂ እቲ ዘጉህየና ዘሎ እቲ መንእሰይ ኣብዚ ግዜ እዚ ኣብ መፃእስ እንታይ እዩ ክኸውን? ንሱ ኣብኡ ንዘራረብ። ሕጂ ሓደ መምህር እቲ ከምዚ ምግባር ከዓ ኣይንፅላኣዮ፣ ኣይደኸምናን። ደኺምካ ኣየብልና። ሓደ መምህር ይምህር እሞ ይምህር፣ ገለ ይተርፍ፣ ገለ ከዓ ይሓልፍ። ስለዚ እቲ ምዝራብ ደኺምና ኢና ኢልካ ኣይግደፍን እዩ። ሓቀኛ መገዲ እንተ ደኣ ሒዝካ ኩሉ ሻዕ እናተዛረብካ ትመውት። እስኻ ኩልኻ እንተዘይተዓወትካ እቲ ዳሕራይ ወለዶ ነቲ ናህካ ሰኒቑ ክዕውቶ ስለ ዝኽእል ሞራልና ኣይነውድቕ ክብል ስለ ዝደለኹ እየ። ንቐፅሎ። እዚኣ ወድሓንኩ። Thank you ጸጋይ። ሓንቲ ዳዊት ኩሉ ግዜ ተገድሶ ዘላ፣ ብፍላይ ነቲ ግርጭታት ወይ ፍልልያት ክሳዕ ክንደይ ተገራጫዊ ይኹን፣ ክሳዕ ክንደይ ኮንትራዲክተሪ ዲፍረንስስ ይሃሉ፣ እቲ ልምዲ ናይ ኣቦታትና ናይ ባይቶታት ኣብ ዝኾነ ይኹን ሕብረተሰባትና በብመገዱ ናይ ምፍትሑ ባህሊ ስለ ዝነበሮ እዩ። ስለዚ ነዚ ዘይንጥቀመሉ፣ ነዚ እዚ ብወፃኢ ዘሎ ናይ ተቃውሞ ሓይልታት ክቀራረብ ዘኽእሎ፣ ኣትሊስት እቲ ናይ ወለዱ ባህሊ ናይ ምቅርራብ፣ ግርጭታት ናይ ምፍታሕ፣ ኣብ ባይቶ ኮይንካ ናይ ምምጓት፣ which ንሕና ኣብዚ ኮይንና ንማጎቶ ዘለና ማለት እዩ። ናይ ምምጓት ባህሉ ፖሊስ የብሉ፣ ፍርዲ ቤት የብሉ፣ ኣብ ባይትኡ ዝፈትሖ ዝነበረ ክቡር ባህሊ ክንጥቀመሉ ንምንታይ ኣይንኽእልን? ንህዝብና ከነቀራርብ፣ ተቀራሪቡ ክዛተ፣ ተዛትዩ ክዕረቕ እሞ ናይ ሓባር ቃልሲ ከካይድ ካብ ዝብል እዩ ዝብገስ ዘሎ ዳዊት። እዚ ከዓ ሰማዒ እዝኒ ስለ ዘይረኸበ እዩ። ካሊእ ሓንቲ ምኽንያት ክብሎ ዝኽእል የለን። ሰማዒ ህዝቢ ስለ ዘይረኸበ እዩ። እምበር ብሓፈሽኡ ከመይ እቲ ልምድታት፣ ክቡር ልምድታት ተደምሲሱ፣ እቲ ክብርታቱ ብምሉእ ተደምሲሱ፣ ኮር ቫልዩስ ናይ ህዝብና ተደምሲሱ፣ ኮር ቫልዩ ተደምሲሱ ናይ ሓደ ዕዋላዊ ኣተዓባብያን ኣሰራርሓን ናብ ህዝብና፣ ናብ መንእሰይና ሰሪፁ እቲ ሽግራት። ንሱ ከዓ ብብዙሕ መዳያቱ ከምቲ ክትገልፆ ዝፀናሕኩም፣ ክንፈ ተዛሪብሉ፣ ረዳኢ ኤሎኩወንትሊ ብኤግዛምፕልስ ኣሰንዩ ኣቕሪብዎ። ስለ ዝኾነ እንታይ እዩ ፀገምና? እታ ክንፈትሓ ዘይከኣልና ዘለና ንሕና፣ እንተ ክንብርኩት እንተዘይክንብርኩት ሲ ኣትሊስት ብሓንሳብ ንበገስ። እዚኣ እታ ክትግበር ዘይትኽእል ዘላ። እዚኣ ከዓ ኣብ ሓንጎል ናይቲ ናይ ዲያስፖራ ቃልሲ ኣብ መዝሙር እያ ዘላ እምበር ኣብ ተግባር ኣይተተርጎመትን። ምናልባት ካልኦት እውን ካባና ብዝበለፀ ከቕርብዋ ይፍትኑ ኾኑ፣ ግን ካባና ዝበለፁ እዮም ክንብል እንኽእል ስጉምቲ ናይ ምውሳድ ስቴፕስ ምስ እንርኢ፣ ተበግሶ ምስ እንርኢ ጥራሕ ክኸውን ዝኽእል። ስለዝኾነ እቲ ኬሚስትሪ ኣይረኸብናዮን። እሞ ናብ ህዝብና ግን ንሕና ከም ንጋባእ ናይ ህዝቢ ተቓለስቲ ስለ ዝኾንና፣ ከምቲ ኩሉ ግዜ እንብሎ ንህዝብና ኣብ ምንታይ ኩነታት ኣሎ ባዕሉ ከለልዮ ክኽእል። ኣውራ እቲ ፀገም ከዓ እቲ ደጋፊ እዩ። ፈፂሙ ብሬንዋሽድ ኮይኑ ካብ ምቅላስ ኣትሒዙ ዋላ እታ ትነፍር ዘላ ጤል እያ እንተበልዎ ኣሚኑ ሕጂ እውን ጤል እያ ኢሉ ዝቕፅል ዘሎ። ናብ ዝወሰደ ይውሰደና ኢሉ ዝቕፅል ዘሎ እዩ። እዚ እቲ ህዝብና ክንብል እንከለና ኩሉ እቲ ተቃዋሚኡ ደጋፊ እዩ። ግን ተቃዋሚ ክርድኣሉ ኣብ ዝኽእል ደረጃ፣ ክነቕሓሉ ኣብ ዝኽእል ደረጃ ኣብ ወፃኢ ምብላዩ እታ ደጋፊ ስለ ዝኾነ ከይዱ ክመፅእ ስለ ዝኽእል፣ ከይዱ ክመፅእ ስለ ዝኽእል ከም ዓባይ ነገር ዝቆፅራ ክንዲ ፍረ ጣፍ እውን ከም ዘይኮነት ንህዝብን ንሃገርን ከለሊ ክንገብሮ ምኽኣል እዩ እቲ ዘዛርበና ዘሎ። እቲ ውሽጢ ዘለውን ይከታተል እዩ፣ ይሰምዕ እዩ። ክሳዕ ክንደይ ካበይ መፅዩ፣ ኣበይ ደረጃ ኣሎ፣ ናበይ ከይወስዶ ኣሎ ፎርካስት ክንገብረሉ እንከለና ኣብ ሓንጎሉ ኣሕዲሩ ንዘይምትእምማን ክሰግረሉ ኣብ ዝበቕዓሉ ደረጃ ክበፅሕ ይኽእል እዩ። ስለዝኾነ እቲ ክንገብሮ ንኽእል ዕቑባይን ጠቒሱ እዩ። ኣብዚ ኮይንና ሲ እታ ክንገብራ ንኽእል እንታይ እያ? እዚኣ እታ ክንገብራ ንኽእል ንህዝብና ማለት እዩ። ኩሉ ግዜ ከዓ ብል ብኺኖ ምልጋስ እዚ ምልኪ እዩ ናትና ህዝባዊ ቃልሲ። ምክንያቱ ስልጣኑ ሰሪሑ ንዝመረፃ ውድብ መሪፁ ኣቐሚጡ እናተቆፃፀረ ክቕፅል ክኽእል ህዝባዊ ትካላት፣ ፓብሊክ ኢንስቲቱሽንስ፣ ሓያላት ፓብሊክ ህዝባዊ ትካላት ክሰርሕ ክኽእል። እዚ ናይ ሎሚ ሕብረተሰብ ከምኡ ነቲ ንዝመፅእ እውን እናቀየሮ ቀፃሊ ክኸውን ክኽእል እዩ። ብኡ እዩ እዚ ንሕና ዘለና ኣነ ዘለኽዎ ዝካየድ። ሓያላት ፓብሊክ ኢንስቲቱሽንስ ኣለዎ እምበር ናይ ኮርፖሬሽንስ ዓለም ኮይኑ ሰብ ከም ሰብ ኣብ ዘይቁፀረሉ ደረጃ ክኸይድ ይኽእል ነይሩ። ከምዚ ናትና ወይ ካብኡ ዝኸፍአ ክኸውን ይኽእል ነይሩ። ምክንያቱ ኮርፖሬሽንስ ሰብ ኣይሪኣን እየን፣ ገንዘብ እየን ዝሪኣ። ገንዘብ እየን ዝሪኣ። ገንዘብ ዘርእየን ከዓ ነቲ ሰብ መሳርሒ ብምግባር ኤክስፕሎይት ብምግባር እዩ። ሓንጎሉን ኣካሉን ኤክስፕሎይት ክገብርኦ ክኽእል ኣለዋን። ስለዚ ዝለዓለ ደረጃ መሰሉ ብዘይተሓለወሉ ደረጃ ክምዝምዝኦ ይኽእላ ማለት እዩ። ስለዚ እዚ ከይከውን ምእንቲ ሕጊ ናይ መንግስቲ ቂሙ እቲ ህዝቢ፣ ናይ ሰራሕተኛ ሕግታት ኣቂሙ፣ ናይ ደቂ ኣንስትዮ፣ ናይዚ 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 ኩሉ እተን ፓብሊክ ኢንስቲቱሽንስ ከዓ ካብዚ ብምብጋስ ኢንፎርስ ገብርኦ ኣብ ሃገራዊ ህንፃ ሕጊ ዝቆመ እዩ። ስለዝኾነ ኣብዚ ደረጃ እዚ ህዝብና ተቃሊሱ ከዕውቶም ኣብ ዝኽእል ደረጃ ክበፅሕ እቲ ቃልስና። ካብኡ ከዓ ጠጠው ክንብል ኣይኮንና። እሞ እንተ ደኣ ዝሕተት ወይ ዝቐርብ ርእይቶ ዘየልዩ እቲ ሬኮርዲንግ ክንዓፅዎ ኢና። ብድሕሪኡ ከዓ ክንቅፅል ንኽእል ንዝተወሰነ እዋን። እሞ ክቡራት ተሳተፍቲ፣ ብዙም ሊንክ ይኹን ብፌስቡክ ላይቭ ስትሪም ትከታተሉና ዘለኹም የቐንየልና። ኩሉ ግዜ ተሳትፎኹም ጥራሕ ዘይኮነ ነቐፌታኹም ዘሩ ውግእኹም ጸጋይ እስከ ይጥውቓ ነይሩ። ከይትብሉ ተስፋ ገብር። ኣለኻ ጸጋይ ክዛረብ ደልዩ ኣሎ መሰለኒ። ሄሎ። ሃሎ ጸጋይ። እንታይ ይብል ኣሎ? ኖ፣ ከምዚ ክዛረብ ዝደለኻ መሲልዎ እዩ። ተዛሪበ እንዴ፣ ግን እንታይ ዘይተመደረጋ ካልእ ዕድል ዘለዎ። ኖ፣ ደሓን። ግን እንታይ ይመስለካ? ተዛሪብና እንዲና ብዙሕ። ሕጂ ንሕና ዘይሩ ዘይሩ ንሕናስ ንሕና እቲ መንእሰይ ወለዶ እንታይ ዓይነት ወለዶ እዩ ፈርዩ ዘሎ? እቲ ተስፋ ንመጻኢ ኸ ኣብ ለውጢ እንታይ ዓይነት ህዝቢ እዩ ክህነፅ፣ እንታይ ዓይነት ህዝቢ እዩ ክርከባ እዛ ሃገር፣ ንሱ እንድዩ ዘሰክፈካ። ኣይ ንሕናስ ንሕና እንተ ብኸርተት እቲ ውግእ ነይርናዮ፣ እቲ ክስታይ ነይርናዮ፣ እቲ ስደት ነይርናዮ፣ ኩሉ ኣቢልናዮ ኢና። ንሕና ኢና ከዓ ክንስከፍን ክንምህርን ዝግብኣና። ሕጂ እቲ ካልእ እቲ ካላሽን ምትኳስ እንተተረፈስ ኣፍና ከመን ከለአ ንዛረብ ኢና፣ ክንዛረብ ኢና እምበር እንታይ ደኣ ንሱ እውን ሓደ ናፅነት ኢና። ንነብስና ናፃ ክንገብር ኣለና። ሕጂ እንታይ እየ ክብል ደልየ ኣነ፣ እቲ ውድዕነት፣ እስያስ ፖለቲካሊ ንነብሱ ተዓዊቱ እዩ። እታ ሃገር ግን ወዲቓ እንድያ፣ ፌልድ ገይርዋ። ተዓዊቱ እዩ። እታ ተዓዊትና ወዲቕና ትብል፣ እወ፣ እታ ግናይ ኣካይዱስ ኣዐዊትዋ እዩ። እታ ሃገር ግን ወዲቓ እያ። ወዲቓ እያ፣ ብጣዕሚ ቀቲልዋ እንድዩ። ተሓልምታቱ ገይሩ እዩ። ሕጂ ንሕና ነዚ ክንገጥሞ ሓይሊ ክህልወና ነይርዎ። እንታይ ማለት እዩ? ኣብ ውሽጢ እዚ ንብሎ ዘለና ሰሪፁ ክኣቱ ክኽእል ኣለዎ፣ ክኽእል ኣለዎ ማለት ብወሰና ወሰን ጌርካ ድዩ ብዶብ ድዩ ብገለ ጌርካ ገለ እንተዝፍጠር ትላሕኩታት ሲ እንተዝፍጠር እሞ ገለ ምንቕናቕ እንተዝፍጠር እዩ እቲ ሕልመይ ናብ ተግባር ንምእታው ማለት እየ። እዚኣ እያ እታ ናተይ ኣተሓሳስባ። ጽቡቕ፣ ጸጋይ፣ እሞ እቲ ዘረባና ክቕጽል እዩ። ነዚ ሬኮርዲንግ ግን ጠጠው ከብሎ እየ። ክቡር ህዝቢ ኤርትራ፣ መልእኽትና ኣብዚ፣ ናይ ሎሚ መልእኽትና ኣብዚ ይፍጸም። ኣብ ዝመጽእ ክቡራት ተሳተፍቲ ከዓ ኣብ ዝመጽእ ቀዳም ክሳዕ ንራኸብ፣ ደሓን ቀንዩ። ክብርን ዝኽርን ነቶም ምእንታና ዝሓለፉ ሰማእታትና።